ኦኬ፣ የቐንየልና ክቡር ሓው። እታ ማይክ ቁሩብ ማይክ ክብሉኻ ኣለዉ እሞ ምናልባት ኣብ ኣፍካ ተዓፊና ከይትህሉ ድምፂ ንፁር የለን ገለ ብሉ ኣለዉ። ሕራይ ማይ በል ኣለኻ ዶ ክቡር ሓው? ማይ በል ኣለኻ ዶ? መርሓባ መርሓባ ኣለኹ። እስማዕ ኣለኹ ዶ? ሓደ ሓደ በልና ሓድነትና። ትስማዕ ኣለኻ፣ ትስማዕ ኣለኻ። Thank you, thank you, thank you, thank you. መረብ ሰቲት፣ ኣነ ደንጒለ ኣትየ ሓድነትና ንጎተና ክትእትውዮ ከለኺ ቀድም ኣቢለ ኣትየ ቢዚ ነይረ ግን መረብ ምላሽ። መረብ ምላሽ፣ I'm sorry፣ ይቕሬታ ዝሓወይ። ንእሽተይ ሓበሬታ ነዚ ገዛናን እስኻ ከዓ እንቋዕ ደሓን መጻኻ። ሕጂ ካብቲ ዝሰማዕኩኻ ዝሓፂር ግዜ ሲ ባክግራውንድ ዘለካ ስለ ትመስል መጀመርያ እንታይ እየ ክብለካ፣ ብዛዕባ እዚ ናይ ፖለቲክስ ናይ ዓድና ፅቡቅ ባክግራውንድ ዘለካ ኢኻ ትመስል። ስለዚ ኣብኡ ቻለንጅ ክገብረካ እንቋዕ ደሓን መጻኻ፣ ዓዲ ከመይ ገዲፍካዮ፣ ስድራና ከመይ ኣለዉ ክብለካ ፈቱ መጀመርያ። ደሓር ከዓ ናብዚ ገዛና እዚ ከዓኒ እንቋዕ ደሓን መጻኻ። ምክንያቱ ኣስመራ ከዋንካ ካባና ንላዕሊ ትከታተል ኮይኑ ግምታት ወሲደ ምስቲ ቁሩብ ዝሰማዕኩኻ ሲ ካብ ቴክኖሎጂ ዝተፈለኻ ኣይኮንካን። ብዙሕ ፓልቶካት ከም ዘሎ ትፈልጥ እንዲኻ። እዚ ገዛና ኢልና ንፅውዖ ገዛና ግን ብጣዕሚ ብዙሓት ምኩራት ኣሕዋትና ዘለዎ፣ ብዙሓት ፈላጣት ኣሕዋትና ዘለዎ፣ ነዚ ገዛ እዚ ከም ገዛኻ ናፊቕካዮ እንታይ ክብለካ እየ እሞ፣ ዋላ ደቂስና ከለና ሕጂ፣ ዋላ ኣብ ስራሕ፣ ዋላ ምስ ቆልዑትና ከለና ንሃርፎ ገዛና ንብሎ እዩ። ገዛ ስለ ዝኾነ you come to the right place እሞ እንቋዕ ደሓን መጻኻ። ሆፕፉሊ ከዓ ነዊሕ ምሳና ትጓዓዝ። ሓበሬታ ንእሽተይ ዘላሃኒ ግን እዞም ደቂ ገዛና ከዓ ኣብኣ ከሎ ክብል ክሓተካ እየ ግን ሓንቲ ሕቶ። ኣነ እንታይ ስብል ኣለኹ ኣሕዋትና መሲልኩም፣ እዚ ገዛ እዚ ሲ ብኻልእ ኣይኮንኩን። ሓደ ሓደ ግዜ እቲ ሕቶታት ንሓቶ፣ ክልተ ኤግዛምፕል እየ ክህብ ጋይስ። ገዛና ኢና እንድሕር ንብሎ ኮይና ኦፍኮርስ ሓድነትና፣ ኣያ ተኽሉ መሓሪ፣ ሓይል መንእሰይ፣ ቢዋይዝ፣ every one of them they do a good job። ሕጂ ግን ሓደ ሓደ ግዜ ሲ ንሕና እውን ከም ገዛና እንድሕር ኣነ ገዛይ እንድሕር ኢለ ኣነ ሓንቲ ገዛ ዝኾነ ነታ ገዛይ ከውድቓ ዝኽእል ነገር ወይ ሕማቅ ከፀውዓ ዝኽእል ነገር ከላኸለላ ናይ ግድን እዩ። ሕጂ እንድሕር ደኣኒ ሕቶ ክንሓትት ኮይና ካብታ ናይ ጋሻና ዝተሓተተ ሕቶ ኮምፎርተብል ዘይገበረኒ ነገር ነይሩ። ክርድኣኩም ክኽእል ኣለዎ። ኣብ ፓልቶክ ኢና ዘለና፣ ፀላእትና እውን ምሳና ኣለዎ ሪከርድ ዝገብርዎ። How possible ኢና ሓደ ሰብ ሲ ሕጂ ዓንተ ወይ ጆርጆ ስለ ዝኾነ ሽማ ብኡ እቲ ግርማይ መፂኡ ዝነበረ ሓደ ሓቶ ነይሩ ሲ እንዳ ብሽክለታ ገለ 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 ኣይ ነው እቲ ቦታ ሕጂ እንዳ ጆርጆ ካሳ እዩ ዝበሃል። ከመይ ገይሩ እዩ ሓደ ጋሻና መፂኡ ሲ ከምኡ ኢልካ ፕራይቬት ሽሙ ናቱ ሓቲትካ ሲ ዘፍርሕ ስለ ዘይኮነ ኣይኮነን። ናህና ብዘየገድስ ኣብዚ ሽሕን ሚእትን ግዜ ቀዲሖምና እንዲዮም። ግን ንኸምኡ ሕጂ ነዚ ሓወይ ጋሻ መፂኡ ዘሎስ ከምኡ ዓይነት ሕቶ ክሓቶ ከለኹ ሪከርድ ድኸውን ክንደይ ሳዕቤን ከምፅኣሉ ክእል እየ። ስድርኡ ድሕሪት ክህልዉ ይኽእሉ፣ ኣብ ዓዲ ኣሕዋቱ ክህልዉ ይኽእሉ። ኣብዚ ከዓኒ ማዕረ እቶም መራሕቲ ናይቲ ዓዲ ከይተረፉ፣ ኣምባሳደራት ከይተረፉ ከም ዝሳተፉ ጋረንቲ ክብለኩም ደሊ ኣለዉ። ቀንዲ ንሕና ዘይንድግፎ እሞ በጃኻትኩም ከምኡ ዓይነት ሕቶስ ኣንኮምፎርተብል እዩ ዝገብር ነቲ ጋሻና፣ ክሕተት እውን ኣይግብኦን እዩ ክብል ደሊ። ተተጋጊ ይቕሬታ። ገለገለ ሓተቲ ከዓ እንታይ ኣስተብሂለ፣ ሕጂ ሲ ዋላ ደኣ ዝመፅእ ዘሎ ሕጂ ጋሻና ሲ ብጋሻ ኮይኑ ደኣ ይምፃእ ደኣ እምበር ዋላ እንድሕር ደኣ ተፈቒድዎ ክዛረብ ሓድነትና ወቶም ካልኦት ኣድሚኒስትሬተራት ዘለዎም ተፈቒዶምሉ ሌጂቲመሲ ናቱ ክንሓቶ ሲ ጉባእ ኣይኮነን። ሶሪ ሚዐ ሌጂቲመሲ ናቱ ኣይገድስን እዩ። እንድሕር ደገድስ ኮይኑ እቶም ኣድሚናት ሓቲቶም ብቑዕ ኮይኑ እንድሕር ክዛረብ ኣምፂኦምልና ክንሓቶ እዩ ዘለና። ዝሕመና ሕቶ ሓውና እዩ፣ ኤርትራዊ ምዃኑ ፈሊጥና ኣለና። ግን ክጋገ ክእል እየ፣ ግን ካብቲ ተሓታታ ሲ ሌጂቲመሲ ናቱ ዝሓትት ሰብ እዚኣ I don't think ትኽክል ኮይና ኣይስምዓንን። ምክንያቱ ክትሓትት ከለካ ክልተ ነገር ኢኻ ትሓትት፣ ዋላ ብስነ ስርዓት ቀስ ጌርካ ስነ ስርዓት ጌርካ ደኣ ሓትት እምበር the way how you ask is there is two things። ሓደ ሓደ ግዜ ንክትፈልጥ ደይኮነስ እቲ ዝዛረብ ዘሎ ሰብ ናቱ ነገር ንክትፈልጥ ማዕረ ክንደይ ኖሌጀብል ማዕረ ክንደይ እንታይ ንክትፈልጥ ተሓቶ ኮይኑ ዝሰሚዕኒ። ተደጋጊ ይቕሬታ፣ ግን ከምኡ ሓንጎለይ ስለ ደስተባሃልኩ ጌጋ እየ ክብል ደሊ። ፕሊስ ነዚ ገዛና ንሓግዞ ደኣ እምበር መሊስና ክስታይ ንግበሮ። ደሓር ዝተብሉ ሰባት ኣለዉ ከምዚ ዝበልክዎም ኩሎም ካብ በዓል ጎትና ኣትሒዝካ ካብ በዓል ጋድፋዘር ኣትሒዝካ ክንደይ ኣለና ሊዮኔ ኩሎም እንታይ ክብሎም እየ እሞ ትንፋስ ትመልስሉ ነዚ ገዛ። ንመሃር፣ በዓል ጠገለ፣ ኣዝመራ ታይም ኣሎ፣ ኢንጆይ ዝገብሮም ኣነ ሰባት፣ እሶም ክመፁ ከለዉ ውፃእ ኣይመፃንን። ምክንያቱ ብዙሕ ስለ ዝመሃር፣ ብዙሕ ክስታይ ስለ ዝገብር እሞ፣ ኣይትሓዝለይ ዘረባ እንተንዊሕልኩም፣ ግን እዛ ገዛና ንሓልዋ። ጉድ ጃብ ከዓ ኩልኩም ኣድሚን ዘለኹም ኣድሚኒስትሬሽን ናይዚ ገዛ። ናተይ ሕቶ ቅልል ኢላ እያ ነብሲ። ኣብዚ ግዜ ለውጢ ምስ መፀ ናይ ዕርቅሲ ኣብቲ ናይ ፖለቲካ ክስታይ ኣቱኒ። እቶም ክልተ ሰለስተ ኣርባዕተ ሚኒስተራት ዝበሃሉ ናይ ስራሕ ኣብያ ገይሮም ዝበሃል ተበራሪ ወረ ንሰምዕ። እንደገና እቲ ጀነራል ፊሊጶስ ዝበሃል እውን ምቅዳው ስለ ዘይገበረ ምስቲ ፅሉል ዓዲ ሃሎሲ ኣብ ሳዋ እዩ ዘሎ። ዳርጋ ከም ማሕዩር ዓይነት እዩ ዘሎ ዝበሃል ነገር ኣሎ እሞ፣ ንዓና ከዓ ስለ ዝሕግዘና ምፍርራስ ናይቲ ስርዓት ንህንጠይና ሓደ ሓደ ግዜ ሓቂ ድየ ሓቂ ናይ ክንብል እሞ እንድሕር ቀረባ ግዜ ተወፂኻሲ እንታይ ኣሎ ብዛዕባ እቲ ኣብቲ መሪሕነት ዘለዉ ሲ ቁሩብ ምፍርኻሻት ገለ ኣሎ ድዩ ወይ ድረአ ነገር ኣብታ ዓዲ ወይ ከዓ ዝስማዕ ነገር ኣሎ ድዩ? እዚኣ ንእሽተይ ተነጊርካኒ እዚኣ ተኣኽለኒ እያ። የቐንየለይ። Thank you። ሕራይ፣ መጀመርታ እቲ ናይ ካቢነ ገለ ዝብል ሓንቲ ወሪእና ነርና ዲና፣ ኦፍ ኮርስ ይስማዕ እዩ። ምናልባሽ ናይ ሪዛይን ሰሚዕና ነርና። ድሕሪኡ ግን ኣብ ስርሖም ክምለሱ ከለዉ ኢና ንሪኦም ማለት እዩ። እዚ ከዓ እንታይ እዩ? ምናልባት ምፍርራሕ ተገይርሎም ክኸውን ይኽእል፣ መብፃዕታት ተገይርሎም ይኽእል። ካልእ ካልእ ከምቲ ዓንተ ዝበልናዮ ከዓኒ ስክፍታታት ስለ ዘሎ ኩሉ ኣብቲ ጉዳይ ኣትዩ ስለ ዝኾነ ወላ ካብ ህዝቢ ተቐባልነት ኣይንረክብን ኢና ዝብል ሓሳብ ስለ ዘሎ ክሰግኡ ይኽእሉ እዮም ዝብል ሓሳብ ኣለና። ንሕና ካብኦም ንፅበየሉ ምኽንያት እቲ ግዜ ዝሓለፈ ኮይኑ ይስምዓና። ካብ ካቢነ ወላ ካብ ናይ ምክልኻል ማለት እዩ። ኦፍ ኮርስ ናይ ምክልኻል ዓንተ ሓይት ዝነበሩ ከምኡ ተገይሩ ክኸውን ይኽእል እዩ። ናይ በዓል ጀነራላት ግን ህዝቢ ኤርትራ በዚ ከም ዝርዳእኒ ዝሰክሐ ኮይኑ እዩ ዝስምዓኒ። ምክንያቱ ወጮ ተገልበጥካዮ ወጮ እዩ። ምክንያቱ ምናልባሽ ሓደ መራሒ መፂኡ ወይ ታሪክ ወይ ብምንታይ ክልምት ኣየኖ ኣነ እዚ ሓሳብ ዘይበፃሕክዎ ግን ኣብ ህዝቢ ኤርትራ ፅቡቅ ስም ዘለዎ ዝኾነ ካብቶም ሓላፍቲ ኣይትርፍን ማለት እዩ። ስለዚ እሶም ከዓ እዚ ነገር ስለ ዝፈልጡ ተባዕትዮ ኣይረኽቡን እዮም ማለት እዩ። ምክንያቱ ዋላ ከምኡ ገይሮም እዮም ተሰሪሖም ዘለዉ። ዝኾነ እቲ ህዝቢ ዝፈጠረ እምነት ከይህልዎም እቲ እምነት ኣብ ሓደ ክልተ ጥራሕ ክተርፍ ተሰሪሑ ማለት እዩ። ስለዚ ወላ ነዚ ተደለዩ ሓደ ዓቕሚ ይህልዎም እዩ፣ ወላ ክኣምኖም ዝኽእል ሰብ እውን ውሑድ እዩ። ምክንያቱ እንድሕር ርኢናዮ ሕጂ ስለዚ ፍርቂ ናይቲ ህዝቢ ኣብ ሓደ ነገር ወይ ኣብኦም ዝኣምን ተዝኾን ከምኡ ትብል እያ። ሕጂ እኮ ካብ ወተሃደራት ጀሚርካ ክሳዕ እቲ ታሕቲ ደረጃታት ሰራሕተኛ እምነት ኣጉዲሉ እዩ። ኣብ ሓደ እምነት የብሉን። That's why ኢና ንሕና ካብ ባዕልና ዝፈጠርናዮ ንህዝቢ ዝጠቅም ንሃገር ዝጠቅም ክወፅእ ኣለዎ፣ ክስራሕ ኣለዎ ንብል ዘለና ማለት እዩ። ስለዚ ምናልባት ከምኡ ክህሉ ይኽእል እዩ። ንሱ ከዓ ወላ ክቅፅል እንድሕር ኮይኑ ናይ ሳዋ ዝረግጥና ተሓዝ ኣባና እዩ ዝምርኮስ። ወላ ንሕና እኮ ወይ ተጠርኒፍና፣ ሰብ ተጠርኒፉ፣ ካልእ ተጠርኒፉ፣ ወላ እሱ ናብ ካልእ ክመርሐና ይኽእል እዩ ማለት እዩ። ምክንያቱ ንሪኤሉ ፅቡቅ ነገር የለን። ወላ እንታይ ዓይነት ተቃውሞ እዩ ዝግበር ዘሎ እውን ንፁር ስለ ዘይኮነ ማለት እዩ። ስለዚ ህዝቢ ኤርትራ እውን ዝቕበሎ ኮይኑ ኣይስማዓንን። ምናልባት ንግዜኡ መቃየሪ ነገር ክኸውን ይኽእል እዩ፣ ግን እምነቱ ኣጉዲሉ እዩ። ህዝቢ ኤርትራ ከዓ ንዲሞክራሲን ንፍትሓውነቱን ኣብ ዲሞክራሲ ኣብ ዋጋ ዕዳጋ ዘእቱ ካብ ሕጂ ኮይኑ ኣይስማዓንን። ኣብ ደጉ ዝኣምን፣ ህዝቡ ዝኣምን፣ ምክንያቱ ብዙሕ ግዜ ተፀቢዩ ካብኡ ማለት እዩ። ሕጂ ግን ግዜ ዘባኽኖ ዝህሉ ኮይኑ ኣይስማዓኒ። ምክንያቱ ሓድሽ ደም፣ ሓድሽ ኣሰላልዓ እቲ ከም ሃገር ክቕፅሎ ዝኽእል ወዲ ህዝቢ ዝፅበ ዘሎ ኮይኑ እዩ ዝስምዓኒ ከም ኣረኣእያ። ኦኬ፣ ዋ፣ ኣንታ ከም ውዱእ ሓሲበ ዶ ክኣቱ ዋላ ቅድመይ ዶ ነርኩም ኢኹም ኣሕዋት? ትም ስለ ዝበልኩም እየ። ቅድመይ እንድሕር ነርኩም ኮንኩም ኣነ ክወርድ፣ ድሕር ዘይኮይነ ግን ክቕፅል ኣነ። ድሕር ቅድመይ ኣለኹም ትቢልኩም ድፍእ ኣቢልኩም ኣውርዱኒ። ወል መረብ ምላሽ ሓወይ ሕጂ ተመሊሰካ። ስራሕ ሓደ ኣለኹ፣ ንካሊእ ዕድል ሃብዮም ልዋሜ። እስማዕ ኣለኹ ደ? ክንምልእ ክነብል ኢና። ኣለኻ ጎተና ይዛረብ ኣሎ ድዩ ምሳኻ? ጎተና ይዛረብ ኣሎ። ሰለስተ ሕቶታት ኣለዋኒ መረብ ምላሽ ሓወይ፣ ኣከታቲለ ከዓ ክሓተቀ። እታ ቀዳመይቲ ሲ ኣብ 93 ዓመተ ምህረት ድዩ ኣብ 94 እዚ ኢህወደግ ሓደ ሕጋዊ መንግስቲ ኣብ ኢትዮጵያ ክምስርት ከሎ ቅዋም ገይሩ ገለ ገይሩ ሽዑ ዓቢ ጉባኤ ኣካይዱ፣ ንብዙሓት ዓዲሙ ነይሩ። ካብቶም ሽዑ ዝተዓደሙ ከዓ ሓደ ኢሳያስ ነይሩ። ኢሳያስ ኣብቲ ናይ ሽዑ ዝነበረ ጋዜጣታት ኢትዮጵያ ድዩ ዋላ ሬድዮታት ክገልጽ ከሎ፣ መን ይፈልጥ ንቀጻሊ ወይ ብሪፈረንደም ወይ ብኮንፌደሬሽን፣ ብፌደሬሽን ወይ ብኮንፌደሬሽን ንተኣሳሰር ንኸውን፣ ከምዚ ኢልካ ሲ ምንባር ኢልካ ኣየብልን ንኸውን፣ ድሕሪ ግዜስ ንራኸብ ንኸውን ኢሎም። ኢትዮጵያውያን በዚ ተሓጒሶም፣ ኤርትራውያን በዚ ተቐሪጽና ኣብቲ ሽዑ ሰዓት ቅድሚ 25 ዓመት እዩ። ሽዑ ኣስመራ ምስ መጸ ኢሳያስ እንታይ ኢልና ሓቲቶሞ ደቂ ሃገርና፣ ስለምንታይ ኢኻ ከምዚ ኢልካ ኢሎም ሓቲቶሞ። ኣብ ድምፂ ሓፋሽ እዩ ዝከረኒ። ስለምንታይ ኢኻ ከምዚ ክትብል ተዛሪብካ ኢሎሞ። ምክንያቱ እቲ ቁጥዐ ናይቲ ህዝቢ ኣንቢቦም እዮም፣ ናይቲ ህዝቢ መስትያት ኮይኖም እቶም ጋዜጠኛታት ሽዑ። ኢሳያስ ከዓ ካብዚ ቁጥዐ እዚ ንምድሓን ከዓ እንታይ ኢሉ? ኣይ ኖ ኖ፣ ባህ ክብሎም ኢልና ኢና፣ ከምኡ እዩ ትቢልካ እቲ ናይ ኤርትራ ነገር ስለ ዘይሞተሎም ሲ ባህ ክብሎም ኢና እምበር ዝኸውን ኣይኮነን። ግን ንዓቶም ደስ ክብሎም ኢልና ኢና፣ ከምቲ ናቶም ተኣሽሞም፣ ከምቲ ናቶም ልቢ ከምኡ ክንከይድ ደሊና ኢና። ብዙሕ ተኣሽሙ ኣይኮነን። ሕጂ ብዙሓት ደቂ ኤርትራ፣ ገሌና ውሑዳት ብጥንቃቐ ርኢና ንኸውን ኢና፣ ከምዚ ክብል ኣይግብኦን እዩ ነይሩ ኢልና ንኸውን ኢና። እቶም ብዙሓት ኣብ ስምዒት ዝነበርና ካባይ ጀሚርካ ግን ያ ኣዝማሪኖ እንዳ እዛ ሰብኣይ እዚኣ ጌራትሎም ገለ ኢልና ኖ ማለት ሲ ብደሓን ወሲድና ተላጊፅሎም ኢልና እዮም። ድሕሪ 25 ዓመት፣ ኣብዚ ናይ ሰነ መጀመርታ በዓል ዑስማን ሳልሕ በዓል የማነ ማንኪ ኣዲስ ኣበባ ምስ ከዱ፣ ናይ ብሓቂ ንፉዕ መራሒ ረኺብና ኢሉ ዑስማን ሳልሕ ተዛሪቡ። ኣብ ሰሙኑ ገለ ክልተ ሰሙኑ ከዓ ኢሳያስ፣ በቃ ካብ ሕጂ ንንዮ ሓላፍነት እያ ረኪበካ ኣለኹ፣ ኣነ ብታሕቲ ኮይነ ክሕግዘካ እየ ኢሉ። ህዝቢ ኤርትራ ከምቲ ናይ 93 ናይ 94 ዝተመቃቀልናዮ ተመቃቂሉ ዶ ማለት ሲ ዋ ኣዝማሪኖ እንዲያ ክትፃወተሎም ገለ ሓሲባትሎም ኣላ እዛ ሰብኣይ እዚኣ እምበር ከመይ ገይራ ከምዚ ትብል ድብል ኣረኣእያ ኣለዎ ዶ ህዝብና? ከም ገለ ኖ ምሻለልካ እዚ ሰብኣይ ሲ ከምኡስ ክገብር ኣይክእልን እዩ። ድሕሪ እዚ ኩሉ ቃልሲ፣ ድሕሪ እዚ ኩሉ መስዋእቲ፣ ድሕሪ እዚ ኩሉ ናይ 20 ዓመት ገለ ሕጂ ከረክቦም ኣይከውን እዩ ኢልካ ሲ ገሊኡ ከምኡ ክሓስብ፣ ገሊኡ ከዓ ኖ ኖ ኖ ኖ ከምዚ ክብል የብሉን ድብል ከምኡ ዓይነት ፍልልይ ይንበብ ዶ ኣብቲ ፖለቲካዊ ዝርርብ መስርሕ ናይቲ ዓዲ? ኣብ ህዝብስ ከመይ ኣሎ? ከመይ ጦብላሕታ ኣሕዲሩ ኣሎ እዚ? ነቶም ሚኒስተራት ከ ከመይ ይሪኦም ኣሎ? ንኣብነት ሕጂ ዑስማን ሳልሕ ከምኡ ኢሉ ምዝራቡ ንፉዕ መራሒ ረኺብና ምባሉ፣ ኢትዮጵያ እያ ንፉዕ መራሒ ረኺባ እምበር ኤርትራ ኣይኮነትን። እዚ ህዝቢ ክሰምዖ ከሎ እንታይ ብኸመይ ጠሚትዎ? ዑስማን ሳልሕ ከመይ ኣሎ መንፈሱ ኣብ ኤርትራ ወይ ኣብ ኤርትራውያን? ድሕሪኡ በዓል ኣስካሉ መንቀርዮስ ሚኒስተራት ዝኣኽላ ካብ ካቢነ ሚኒስተራት ሓደ ኮይነን ኣብ ተራ ገዝኡ ናይ ውልቂ ገዝኡ ናይ ኢሳያስ መቀባበልቲ ቡን ናይ ኢሳያስን ናይ ዶክተር ኣብን ክኾና ከለዋ ሰራሕተኛ ገዛ ጥራይ ትገብሮ ስራሕ ንሓንቲ ሚኒስተር ኮፍ ኢላ ብዛዕባ ሃገር ክተዘራርብ ክትውስን ገለ ዝግባኣ ሚኒስተር ሲ መቀባበሊት ቡን ክትከውን ከላ እዚ ክርኢ ከሎ ህዝብና ምስቲ ኩሉ ዝኸይድ ዘሎ ከመይ ርእዮ ኣሎ ማለት ሲ ክሽውዶም እዩ ደልዩ ደብል ኣሎ፣ ኣዝማሪኖ እዩ ክላገፀሎም እዩ ኣብ ገለ ከጥሕሎም እዩ ደብል ኣሎ፣ ዋላስ ኖ ኖ ሰብኣይ እዚ ክልክመና እዩ ይብል ኣሎ። ከመይ ይሪኦ ኣሎ ማለት ሲ እቲ ህዝብስ ከመይ ኣሎ? ዋላ ብ10 ፐርሰንት ይኹን ዋላ ብ80 ፐርሰንት ይኹን ሲ እቲ ፍልልያት ከመይ ይመስል ኣሎ? ድታለል ህዝቢ ዶ ኣሎ ወይስ ኩሉ ኣብ መስመር ኣሎ እቲ ህዝብና? Thank you። እዚኣ እሞ መልሳ ድሓር ኣብ ካልኣይቲ እውን ከእትወካ እየ። ኣነ እኮ ከም ህዝቢ ኮይነ እየ ክምልስ። ኣብቲ መጀመርታ ኣይተረድኦን እንታይ እዩ ዝግበር ዘሎ ብዙሕ ኣይተረድኦን። ድሓር ኣብቲ ካልኣይ ከዓኒ ከምኡ ምስ ተገብረ ኣይትቕበሎ 100 ፐርሰንት ማለት እዩ። ኣይትቕበሎ ዘይምቕበል እዩ ምክንያት ከዓ ሓደ ህዝቢ ኤርትራ ኣብ ግብሪ እዩ ዝኣምን፣ እቲ ዝሪኦ ዘሎ እዩ ዝኣምን ማለት እዩ። ስለዚ ምናልባሽ ቅድም ከምኡ ተገይሩ ነይሩ ክኸውን ይኽእል፣ ምናልባት ዝኾነ ተመክሮ ስለ ዘይነበረ። ህዝቢ ኤርትራ ግን ሕጂ ልዕሊ ተመክሮ እዩ ተመኪሩ ዘሎ። ከመይ ተልካ እዚ 27 ዓመት ምሂሩ ወይ ፅቡቅ ገይሩ ብፍላይ ካብ 20 ዓመት ምሂሩ ኣሎ ማለት እዩ። ስለዚ ኮንፊውዝድ ኮይኑ እምበር ማለት ከምዚ ዓንተ ዝብልናዮ መግለፂ ኣይተዋህበን ክሳብ ሕጂ። እንታይ ድዩ ከመይ ድዩ ኮይኑ እዚ ጉዳይ፣ ንምንታይ ንዓና ዘይወሃበና ኢሉ ሓቲቱ እዩ። ግን ከምቲ እንዳ የማን ንዛረቦ ዘለና ምስ መን ክንዛረብ እንታይ እሞ ክገብር፣ ምክንያቱ እንታይ እዩ ዝበሃል ዓሻ ፀላኢ ዓሻ ይበልካ ኮይኑ ማለት እዩ። ከምዚ ዝበልክዮ ብካልእ ክሓስቦ እዩ ገለታት ገለገለ ዝብል ዝኾነ ሓሳብ የብሉን። ምክንያቱ ህዝቢ ኤርትራ፣ ኤርትራ ሲ ንኤርትራ ብቅዕቲ እያ። ህዝቢ ኤርትራ ከማን ዘይኮነ ሲ ወላ ንካልእ ከማን ክትሓድር ትኽእል እያ። ሪሶርስ ውሒድዋ ኣይኮነን፣ ዓቕሚ ናይ ሰብ ውሒድዋ። ምናልባት ብፍላይ ኣብታ ካልአይቲ ክትመርሓና ኢኻ ዝበሉ ሲ ዋ ህዝቢ ኤርትራ መራሒ ስኢኑ ድዩ ናብ ምባል በፂሑ ማለት እዩ። ስለዚ ህዝቢ ኤርትራ ኣብ ውሽጢ ክንሽገር የብልናን፣ ኣብ ኤርትራ እዩ ዝኣምን። ናይ ካልእ ዝኾነ ዋጋ ዕዳጋ ዘእትዎ ካብ ናፅነቱ ይኹን ኣብ ናቱ እንድሕር ርኢናዮ፣ ዓንተወይ ኣምፅያ ነይረ። ልዕሊ ኩሉ ከተኣምንና ዘለዎ ነገር ህዝቢ ኤርትራ እቲ ፅቡቅ ነገሩ ነብሱ የዕብዩ እዩ ዝሪኣ። ከመይ እንተኢልና እዚ እውን ሓደ ነገር፣ ሓደ ፅቡቅ ነገር፣ እመኑኒ፣ ልዕሊ ኢትዮጵያውያን ንሪኣ ኢና። ኣነ ካብቲ ህዝቢ ስለ ዝኾንኩ ማለት እዩ። ከምኡ ኢና ዓቢና ንኸውን፣ ንሕና ሓዱሽ ጀነሬሽን ስለ ዝኾንና። ምናልባት እቲ ዘረባ ይደግሙኒ፣ ግን ከምኡ ስለ ዝዓበና ብኦም ክንምራሕ ኣይኮነን፣ ንዕኦም ክንምራሕ እዚ እዩ። ምክንያቱ ትሕቲ እዩ ኢሉ ኣንተ የምፅኣ ነይረ። That's why ህዝቢ ኤርትራ ኣብ ኣዲስ ኣበባ እንተዝሰርሕ ዋላ 5 ዓመት ንኢሮፕ ከይዱ ወይ ንዩጋንዳ ገይሩ ናብ ካልእ ከይዱ ማለት እዩ። እንታይ እዩ ዝሓስብ? እቲ ሓሳቡ ዝርድኦ ማለት እዩ። ንዓሲ ታሕቲ ዘሎስ ኣይበቕዓንን ኢሉ ስለ ዝሓስብ እዩ። ወላ ዝኾነ ሕጂ ናብ መቐለ ናብ ኣዲስ ኣበባ ዝኸይድ ዝኾነ እንድሕር ሰብ ረኺብካ፣ ከመይ እሞ መቐለ ንላዕሊ ተልካ፣ ውልቁ እቲ ህንፃ ማዕበል እቲ ፅቡቅ ክዳን የብሉን። ምክንያቱ ኣስመራ ካልእ ቋንቋ ስለዘይብልና፣ ወላ ሽሕ ግዜ ብጥልያን ትተሃነፅ፣ ብህዝቢ እያ ተሃኒፃ። ህዝቢ ካብ እሱ እንዳረኣየ ስለ ዝዓበየ፣ ከም ናቱ ስለ ዝቆፅሮ፣ ብዓዱ ከዓ ስለ ዘሎ፣ እቲ ስልጣነ ናቱ እዩ፣ ብናቱ እዩ ከዓ ዝቆፅሮ ማለት እዩ። ስለዚ ልዕሊ ካልእ ሰብ ይቆፅሮ ማለት እዩ። ወላ ብካልእ ነዚ መኻልፍታት ተገይሩ እዩ። ህንፃ ከይስራሕ፣ ሱቅ ከይእከብ፣ ትምህርቲ ከይምሃር ተገይሩ እንድዩ። ግን እቲ ኣቦታትና ዝሃነፅዎ ግን ኣብ ሓንጎልና ዓቢ ነገር ኣስፊሩና እዩ። እቲ ናይ ምዕባለ፣ እቲ ናይ ቀዲምካ ምስ ቴክኖሎጂ ምልላይ ልዕሊ ካልኦት ኣብ ኣፍሪቃ ዋላ ይኹን ልዕሊ እቶም ካልኦት፣ ኣትሊስት ነቲ ቴክኖሎጂ ምልላይ ማለት እዩ። እዚ ከዓ ዋላ ንሕና ኣይንበር ሓሊፉ ዋላ ንሕና ስለ ዝረኣናዮ ብኡ ስለ ዝዓበና ንኢትዮጵያ ነነኣእሳ፣ ንትግራይ ነተኣእሶ ከምኡ ማለት እዩ። ካብ ኣስመራ ዝሓለፈስ ትግራይ ዋላ እንድሕር ኬድካ ኣበይ ዘሎ እቲ ጎደና፣ ኣበይ ዘሎ እቲ ገለ ሰብ ኣብ ከሎ እዩ ዝፈልጦ። እዚ ከዓ ብውሽጣዊ ዝኾነ ሰብ ተሓቢትካ ኤርትራዊ ከምኡ ዝብለካ ማለት እዩ። ኣብዚ ላይ መቐለ ግን ከም ኤርትራ ኣይኮነትን ዝብለካ። ስለዚ ኣብ ባህሊ እንታይ ክብል ደልየ፣ በዚ ክንጠራጠር የብልና። ልዕሊ እቶም ታሕቲ እምበር ትሒቱ ኤርየን ነቲ ናቱ መሰልን ዓቕምን እዚ ከዓ ሓደ ካብቲ ንቅድሚት ከሰጉመና ዝኽእል እዩ። ኦፍኮርስ ኣነ ከም ሓቂ እንድሕር ሕጂ ግዜኡ ኣይኮነን እምበር ካልእ ነገር እንተዛረብና፣ ከም ሓቂ እንድሕር ዝመስል ስልጣነ ብናይ ምካሕ ደረጃ እቲ ዘሎ ማለት እዩ። ወላ ዘሎ ኣተሓሳስባ ተሪእና ናይ ውሽጢ ኤርትራ ይበልፅ ካብ ናይ ታሕቲ ዘለና ክብል ይኽእል። ስለዚ እዚ ከዓ ኩሉ መንእሰይ፣ ብፍላይ መንእሰይ ስለ ዘሎ ምናልባት እቲ ፀርፊ ድዩ እቲ ገለ ጠቒምና ክኾኑ ይኽእል ድዩ ክብል ኣየርድኣኒ። ኣነ ልዕሊ ኩሉ ጥልያን ዝገብሮ፣ ጥልያን ከዓ ናትና እዩ፣ ናብ መሬትና እዩ። እዚ ከዓ ብኣምላኽ ዝተዋሃብና እዩ። ማሲ ንስልጣነ ክሳብ ጀነሱ ጥራሕ ዘይኮነ ቅድሚኡ እውን ናይ ባይቶ ድዩ ናይ ዲሞክራሲ ዝብል ናይ ኤርትራውነት ስልጣነ ኣሎ ኣብ ገለ ገለ ገዲፍካ ማለት እዩ። ስለዚ እዚ ኩሉ እቲ ታሪኽና ተጠቒምና ድብል። ስለዚ ኣትሒቱ ኣልዒሉ እምበር ኣትሒቱ ኣይሪኦን እዩ። ብቀውሙ ክሓስብ ከዓ ዝኽእልን ዝደልን ኮይኑ ኣይስምዓን። በሺ ተዘይደልዩ ማለት እዩ። ያ መረብ ብላሽ ሓወይ፣ እንታይ ግበር መስለካ? ካብታ ትበል፣ ምክንያቱ እቲ ንጹር ምእንቲ ክስማዕ እቲ ትብሎ ዘለኻ ብጣዕሚ ጠቓሚ ሓበሬታ እንዲኻ፣ ግን ብንጹር ክስማዕ ነቲ ዝሰምዖ ሰብ ብኩሉ ቁሩብ ካብቲ ማይክሮፎን ፍልይ በል ኢኻ ንእሽተይ። ኣብታ ካልኣይቲ ሕቶይ ክሓት፣ መወከሲ ናይ ሕቶይ ቮይስ ኦፍ ኣሜሪካ ናይ ትግርኛ ፕሮግራም እዩ። ብዙሕ ግዜ በብግዚኡ ኣብ ቮይስ ኦፍ ኣሜሪካ ፕሮግራማት ብፍላይ ንኤርትራ ዝምልከት ምህዞታት ኣብ ኤርትራ ጽቡቕ ክኸይድ ከም ዘሎ፣ ሓደ ሓደ ግዜ በቃ ከምዚ ሮቦት ከም ዝሰርሑ፣ ባዕላተን ዝንቀሳቐሳ መዛ ከለኻ ተተስአን መካይን፣ ገለ ገለ ዝገብራ መካይን፣ ባዕላት ትኸይድ ጀልባ፣ ክንድዚ ዝጽዕን ገለ ገለ ኢሎም በብግዚኡ የምጽኡ እዮም ፕሮግራማት። ኣብ ኤርትራ ብዙሕ ናይ ምህዞ ተኽእሎታት ይኸይድ ከም ዘሎ። እዚ ጽቡቕ እዩ፣ ተስፋ ዝህብ እዩ። ግን በቲ ሓደ ኣብዚ ዘካትዓና ኣብዚ ገዛ ብፍላይ ምስዞም ደገፍቲ ናይቲ ስርዓት ዘባእሰና ብዙሕ ግዜ ኤርትራ ከም ሃገር ቅድሚ ምፍላጣ፣ ገና መንግስቲ ተኺላ ከም ሃገር ኣብ ዓለም ቅድሚ ምፍላጣ፣ 3 ወርሒ ድሕሪ ነጻነት መጀመርታ ዝዓበየ ዝገበረቶ ነገር ዩኒቨርሲቲ ብወግዒ ምኽፋት እዩ። ካብቶም ቀዳሞት ተምሃሮ እውን ኣነ ሓደ እየ። ናይ ነጻነት ተምሃራይ ክበሃል ይኽእል እየ ኣነ። መጀመርታ ኤርትራ ምስ ከፈተት ዩኒቨርሲቲ ካብ ዘምሃረቶምን ካብ ዘመረቐቶምን ሓደ እየ። ከማይ ከዓ ብዙሓት ተመሪቕና። እዛ ገና ሃገር ከይኮነት፣ መንግስታ ብግቡእ ኣብ ዓለም ከይተፈልጠ ዩኒቨርሲቲ ከፊታ ንዜጋ ኣገልግሎት ክትህብ ዝጸንሐት ሃገር፣ ኣብ 2002 ነቲ ዩኒቨርሲቲ ሓደሽቲ ተምሃሮ ምቕባል ደው ኣቢላ፣ ኣብ 2006 ከዓ ጨርሻ እቲ ዩኒቨርሲቲ ዓጽያቶ። ሕጂ ኣብዚ ዩኒቨርሲቲ ምዕጻው ኩሉ ግዜ ንካትዓሉ ኢና። እዚ ዩኒቨርሲቲ ዝዓጹ እዩ ንብል ኢና። እቶም ንዓና ዝቃወሙና ነቲ ስርዓት ዝድግፉ ግን እንታይ እዮም ዝብሉ? ኖ ኖ፣ ዩኒቨርሲቲ ዓጽዩ እኮ ብዙሓት ኮሌጃት ከፊቱ እዩ። እዚ ከዓ ንብዙሓት፣ ሓንቲ ዩኒቨርሲቲ ነይራ ንኩሉ ሃገር ኣይትኣክልን፣ ደቂ ኣስመራ ጥራይ ኢኹም ትጥቀምሉ ነይርኩም ወይ እቶም ኣብቲ ከባቢ ኣስመራ ዘሎ። ሕጂ ግን ንደቂ ኣኮሎግዛይ ኣብ ዓዲ ቀይሕ፣ ንከባቢ ቁሩብ ካብ ኣስመራ ውፅእ ዝበለ ኣብ በዓል ማይ ነፍሒ፣ ከምኡ ዝኾነ ኣብ በዓል ባፅዕ፣ ኣብ በዓል ገለ፣ ኣብ በዓል ድባርባ ገለ መዓት ኮሌጃት ተኸፊቱ። ስለዚ ዩኒቨርሲቲ ተዓፅዩ ዘይኮነስ መዓት ዩኒቨርሲታዊ ትካላት እዩ ተኸፊቱ ይብሉና። ሕጂ ምስዚ ክረአ ከሎ እዘን ተኸፊተን ዘለዋ ኮሌጃት ምስዚ ናይ በዓል ቮይስ ኦፍ ኣሜሪካ ዝብልዎ ናይ ምህዞ ተኽእሎ ይኹን ገለ ይኹን ካብኣተን ዝፈርዩ ዘለዉ ተምሃሮ ተወዳደርቲ ብቕዓት ዘለዎም፣ ኮታ ኣብ ዝኾነ ቦታ ከይዶም ብቕዓቶም ከመስክሩ ዝኽእሉ ተምሃሮ እዘን ኮሌጃት ናይ ኤርትራ የፍርያ ኣለዋ ኢልካ ዶ ትኣምን? ኣብአን ዘለዉ ተምሃሮ ብፍላይ ኣብአን ዝመሃሩ ብኸመይ ዓይነት ጸገማት ይሓልፉ ኣለዉ? እንታይ ዓይነት መሳለጥያታት ኣለዎም? ብኸመይ ይሓልፉ ኣለዉ? እስኪ ንገረና ምስቲ ኣብታ ዓዲ ዘሎ ብምውድዳር። ኦኬ። ኣነ ሓደ ካብቶም ብኡ ተምሃርኩ እየ። እንታይ ሕጂ እንታይ ተማሂረ? ብዙሕ ነገር ኣሎ፣ ጎዳኢ ነገራት ኣሎ፣ ጠቓሚ ነገራት ኣሎ። ኣነ ሕጂ ኣብ ምንታይ ከም ክጸቅጥ እየ ዘለኹ? ኣብቲ ዓቕሚ ናይ ኤርትራዊ ማለት እዩ። ኦፍኮርስ እቲ ሕማቕ ነገሩ ድሕሪ ኢና፣ ኦፍኮርስ ከምቲ ናይ ዩኒቨርሲቲ ክኸውን ኣይክእልን። እዚ ሓደ ነገር እዩ። ናቲ ሓደ ዩኒቨርሲቲ ከተማዕብሎን ኩሉ መሳርሒ ከም ትገብረሉን ብዘይ መሳርሒታት ትከፍቶን በዲን እዚ ዲስኣድቫንቴጅ ኣለዎ ማለት እዩ። ኣብታ ካልኣይቲ ግን ንህዝቢ ኤርትራ ዝንእዶ ማለት እዩ። ህዝቢ ኤርትራ ዓቕሚ ኣለዎ። ከምቲ ሓንቲ ዝበልናዮ እቲ ደም ኣለዎ፣ እቲ ናይ ስልጣነ ናይ ዝበልናዮ ናይ ወይ ሓፈሻዊ እቲ ናይ ታሪክ ናይ ስልጣነ ስለ ዘለዎ ናይ ተጠቃማይነት ኣለዎ። ክገብር እውን ይኽእል እየ ተይሉ ይገብር እዩ። ስለዚ ኣብ ሓደ ዝኾነ ክላሕ ምልማሎ ንበሎ ኣብ ዝኾነ መሳለጥያ ዘይብሉ ብናቱ መሳለጥያ እንዳገዝአ እንዳገዝአ እዩ ዝገዛ የርኢ ማለት እዩ። የርኢ ከም ትብሎ ዘለኻ መኪና ተንቀሳቒሱ እዩ፣ ብሉቱዝ ገይሩ ማለት እዩ፣ ፕሮግራም ገይሩ ካልእ ገይሩ ካልእ ክገብር ከማን ምኽኣል። እዚ ግን ናይተን ኮሌጃት ዘይኮነ ናይ ህዝቢ ኤርትራ ዓቕምን ተወፋይነትን ኣብ ሃገሩ ዘለዎ ድሌትን ኣብ ህዝቡ ዘለዎ ፍቅርን የርኢ ማለት እዩ። ስለዚ የርኢ ግን እዚ ከማን ውሑድ እዩ። እቲ ሕማቕ ነገር ሕጂ ናይዚ እንታይ እዩ? እዚ ኣነ ሓመልማሎ ነይረ ማለት እዩ። ሕጂ ኣብ ሓመልማሎ ዝኾነ ተምሃራይ ባዕሉ ዝኾነ ፔፐር ክዳሎ ከሎ ባዕሉ እዩ ክሰይ ዝገብር። ብናቱ ወፃኢታት እዩ ዝገብሮ ኩሉ እቲ ዘዳልዎ ገዛ። እዚ ናይ ኣግሮ ተኮይኑ ባዕሉ የዳልዎ። ደሓር ዝጠቅም እዩ። እዚ ዝጠቅም ከም ትብል ኣለካ ወላ ናይ መካይን ክኾን ይኽእል፣ ናይ ትራክተር ክኾን ይኽእል። ደሓር ግን ባዕሉ ስለ ዝገብሮ እቲ ነገር ሰሉ ክመፅእ ኣለዎ። እታ ፔፐር ሕልፍ ምስ ዘበላ እንታይ እዩ ዝገብር? ክሸጠን እዩ ክጅምር፣ ምክንያቱ ገንዘብ ክረክብ ኣለዎ። እዚ ግን ኣብተን ዩኒቨርሲቲ ወይ ኣብተን ኮሌጃት ተሪፉ ወይ ወላ ድሓን መሳለጥያ ማይ ዝብላ እቲ ንሶም ዝገዝእዎ ግን እቶም ተምሃሮ ገዚኦም ሓደ ነገር ዝገበርዎ ግን ተገዚኡ ንካልእ መዓላ ተሸይጡ፣ እቲ ሳይንስ ተሸይጡ ንካልእ መዓላ ተዝኾን ንህዝቢ መርብሒ። እዚ እንታይ ዝኾን እታ ፔፐር ምስ ዳለዉ እቶም ካልኦት ዝኾነ ምትብባዕ ይኹን ሓገዝ ስለ ዘይግበረሎም ንሶም ከዓ ገንዘቦም ክመልሱ ስለ ዘለዎም ብቐጥታ እተን ሽዑ ዘጋጥሞም ሸይጦም እቶም ግሩፕ ፋሕፋሕ ይብሉ። ተወዲኣ እታ ሳይንስ ኣይትቕፅል ኣይትድገምን እያ ማለት። ምክንያቱ ኣብቲ ትምህርቲ ዝመፅእ ሓይሊ ዩኒቨርሲቲ ማለት ሪሰርች እዩ ማለት። ሕጂ እቲ ናይ ሪሰርች እዩ ኣዳኺምዎ። ቀፃሊ ኣይኮነን እቲ ሪሰርች። ሽዑ ገብሮ ፅባሕ ግን ዲስማንትል ትኾን። እቲ ህዝቢ ከስር፣ እቲ መንግስቲ ከስር፣ እቲ መንግስቲ ድሓነ እቲ ህዝቢ ከስር፣ እቶም ቆልዑ ፋሕፋሕ ይብሉ። ዋና ንዕኦም ዝጠቅም ዋላ ንዕኦም ሓንቲ ክሳይ ክኾን ኣይሕዙን። ዋላ እታ ፔፐሮም እውን ከም እቲ ምናልባት እታ ፔፐር ጥራሕ ሒዝዋ ኮኑ እቲ ካሊእ መሳለጥያ ሽዑ ፋሕፋሕ ትብል ሕብረተሰቦም ትኽእል ዝብል ገለ እቲ ሳይንስ ንህዝቢ ክጠቅም ዝግብኦ፣ ነቲ ዩኒቨርሲቲ ከማዕብሎ ዝግብኦ፣ ካልኦት እውን ክመሃሩ ዝግብኦ ይጠፍእ ማለት እዩ። ስለዚ እቲ ዩኒቨርሲቲ ናይ ሪሰርች ቦታ ስለ ዝኾነ ምናልባት ነዚ ናይ ሪሰርች ከጥፍእ ተባሂሉ ኮነ ኢሉ ዝተገብረ ዝተገብረ እዩ እምበር ህዝቢ ኤርትራ እዚ ኣይኮነን ካልእ ክገብር ይኽእል እዩ። ንሕና ተምሃሮ ኮይና ሓሊፍና ኢና። ብሰንኪ እቲ ኣተሓሕዛ ብዙሕ ሰብ ተስፋ ዘቋረፀ ኣሎ፣ ምስ ዓቕሙ ዘቋረፀ ኣሎ፣ ዝወደፈ ኣሎ። እቲ ኣተሓሕዛ ብፍላይ መጀመርታ ወተሃደራዊ ነይሩ፣ ንሱ ፀሊኡ ስለ ምስ ዓቕሙ ክኸደ ኣሎ፣ ፋሕፋሕ ዝበለ ኣሎ። እቲ ተፀሚሙ ዝተምሃረ ከዓ ገሊኡ ኦፍ ኮርስ ዝገለ ከይዱ ጠሪሖ ይኽእል ትኽእል ኢኻ። ዝተፈላለዩ ከዓ ኣመሃር ኣሎ። ምክንያቱ ትምህርቲ እኮ ንስኻ ተምሃራይ ኣይኮነን መምህሩ መንፋዕቲ ጥራሕ ኣይኮነን ወይ ናይቲ ቤት ትምህርቲ ጥራሕ ኣይኮነን ክሳብ ናቱ መንፋዕቲ ኣርእይዎ እዩ ከዓ። እዚ ግን ኣብ ውፅኢት ግን ንህዝቢ ክጠቅም ዝግባእ እቲ ሪሰርቻት ይኹን እቲ ዩቲሊቲስ እቲ ቤቶም ተምሃሮ ስራሕ ብግቡእ ኣይከንን ኢንቨስት ስለ ዘይግበር ነቶም ተምሃሮ ምትብባዕ። ስለዚ ግዜኻ ምኽሳርን ካብ ኩሉ ናይቶም ናይቲ ክሳራ ንህዝቢ፣ ክሳራ ንህዝቢ ኤርትራ፣ ክሳራ ነታ ሃገር ማለት እዩ። ምክንያቱ ህዝቢ ናይ ተምሃሮ ዝሰርሕዎ ኮይኑ ተምሃሮ ዝሰርሕዎ ንካልእ መዓላ ክሽየጥ ከማን ክውከል ወላ ንደገ ክሽየጥ ከማን ይኽእል ግን ከምኡ ምእንታን ከይኮን ተኪኡ ካንስል ኮይኑ እቶም ሰባት ተኪኦም እታ ወረቀቶም ወሲዶም ወዲኦም ኣለዉ። ዝገበሩ እንታይ እዮም ዝገብሩ እምበር ኣብ ቤት ፅሕፈት ጌርካስ ሓደ ነገር ከፍርዩ እውን ቦታ ክትህቦም ይከኣል ነይሩ። ከምዚ የለን። ስለዚ እዚ ሕማቕ ነገር ኣሎ። ህዝቢ ኤርትራ ግን ፅቡቅ ነገር እዩ። እቲ ሓንጎሉ ምስ እዩ። ሆፕፉሊ ንዕኡ ዝኾን ባይታ እንተረኺቡ ኣብ ካልእ ንሪኢ ኣለና። ደገ ከይዱ ማገላ ሽም ኣሎ። ወላ ናይ ዝወደ ማለት እዩ። ኣብ ካልእ ከይዱ ይሰርሕ ኣሎ፣ የበርክት ኣሎ። እዚ ግን ኣባል ዝኸውን ኤርትራ ባዕልኹም ማለት እዩ። ካልእ መንእሰይ እቲ ደም ናይ ኤርትራ ካልእ ዝፈጠረ ባህሊ። ያ፣ ስለዚ ኣብዚኣ ሕጂ መደምደምታኻ ሲ እቲ ናይ ምምሃር ምስትምሃር መደብ ጽፉፍ ኣይኮነን፣ ወታደራዊ እዩ። እቲ ተምሃራይ ደሞዝ የብሉ፣ ገለ የብሉ ስለ ዝኾነ ወጻኢታቱ ድሽፍነሉ የለን፣ ካብ ነፍሱ እዩ ዘውጽእ። ሓደ ምህዞ ምስ ሰርሐ ብድሕሪኡ ሽዑ እቲ ምህዞ ማለት ካብ ነብሱ ስለ ዝኾነ ነቲ ዝጀመሮ ሸይጡ ብድሕሪኡ ብኡ ፋሕፋሕ ይብል። ስለዚ እቲ ክእለት ናብ ቀጻሊ ወለዶ ክሰጋገር ዘለዎ ዕድል ጸቢብ እዩ ወይ እውን የለን ኢኻ ትብል ዘለኻ መስለኒ። ከም ቁሩብ ነቲ ዝያዳ ነቲ ዝሰምዕ ዘሎ ቁሩብ እስር ከብለሉ ማለት እዩ። ያ፣ ኣብ ሳልሰይቲ ሕቶይ ናይ መጨረሽታ እያ፣ ንኻልኦት ዕድል ክህብ ምእንቲ። ቅድሚ ሓደ ዓመት ዝኸውን ሓደ ዓርከይ ንነዊሕ ግዜ ጠፊእና ዝጸናሕና ማለት እዩ፣ ብምኽንያት ስደት። ከም ገለ ቀኒዕዎ ካብ ኤርትራ ናብ ዩጋንዳ ወጺኡ፣ ብዕሩኽ ብገለ ገይሩ ናተይ ቁጽሪ ስልኪ ይረክብ እሞ ይድውለለይ። ኣነ እውን ኣይተጸበኽዎን ስለ ዝነበርኩ ናይ ብሓቂ በቲ ሓደ ስንባደ በቲ ሓደ ሓጎስ ወሪርኒ። እታ ቀዳመይቲ ዘቕረብኩሉ ሕቶ ከመይ ኣለኻ ትብል እያ ነይራ። ከመይ ኣለኻ? ካብ እንቋዕ ደሓን መጻኻ እሞ ሎሚ ኣበይ ኣለኻ ኢለዮ። ኣብ ዩጋንዳ ኣለኹ፣ ኣትየ ኣለኹ ኢሉኒ። መዓስ ኣቲኻ ኢለዮ። እሞ ከመይ ኣለኻ? እንታይ ይስምዓካ ኣሎ ሕጂ? ከመይ ኣለኻ ኢለዮ። ሕጂ እንታይ ኢሉኒ መስለካ? ወል፣ ህይወት ከም ዘለኒስ ኣብዚ ምስ መጻኹ ፈሊጠ እምበር ኣብ መቃብር ዝነበርኩ እዩ ኮይኑ ዝስምዓኒ ዘሎ ኢሉኒ። እቲ ዝነበርኩ ህይወት ሲ ኣብኡ ኮይኑ ኖርማል መስለኒ ነይሩ ኣብ ኤርትራ። ሕጂ ግን ኣብዚ ምስ መጻኹ እሞ ምስ ረኣኽዎ እቲ ሓርነት ናይ ደቂ ሰብ ኣብዚ ዩጋንዳ ኢሉኒ፣ ልክዕ ሲ ህይወት ከም ዘለኒ ሰብኣዊ ፍጡር ምዃነይ ሎሚ ዝተረድኣኒ መስለኒ ኣሎ። ሕጂ እዩ ካብ መቃብር ዝወጻኹ መሲሉኒ ኢሉኒ። ብኸምዚ ገሊጽዎ እቲ ናቱ ካብ ሃገር ናብ ስደት ወጺኡ ዝረኣዮ ለውጢ። እስኻ፣ መረብ ምላሽ ሓወይ፣ ብዚ ሰለስተ ሃገራት በጺሕካ ኣለኻ ማለት እዩ። ካብ ሃገርካ ወጺኻ ናብ ኢትዮጵያ፣ ካብኡ ኸዓ ናብዚ ሕጂ ዘለኻዮ ቦታ። ህይወትካ ብኸመይ ትገልጾ? ኣብ ኤርትራ ዝነበረን፣ ካብኡ ሓሊፍካ ኣብ ኢትዮጵያ ዝተሰምዓካ ለውጢ፣ ሕጂ ዘለኻዮ ለውጢ ፈላሊኻ እስኪ ከተረድኣና ፈትን። እንታይ ፍልልይ ረኺብካ ኣሎ ኣብ ህይወት? Thank you. እወ፣ ኣብ ህይወት ብዙሕ ፍልልይ ዘሎ፣ ኣድቫንቴጅ ከም ዲስኣድቫንቴጅ። ይቕሬታ፣ ሓወይ፣ እቲ ማይካሲ ኣፍኒቑሎም፣ ኣብ ኣፍካ ኣቕሪብካ ኣለኻ መስለኒ፣ ቁሩብ ኣርሕቓ። ሕጂ እውን ርሒቕካ፣ ብእንታይ ሽሙ ዲኻ ትዛረብ ዘለኻ ብሰማዓ? እወ፣ ብዘይ ማይክ ክዛረብ ኣለኹ። ብኢድካ ምሽ? እወ፣ ሕጂ ድምፅኻ ኣልዕሎ እምበር ፅቡቕ ኣሎ ንፁር። ሕጂ እቲ ድምፂ ቁሩብ ኣልዕል ኣብሎ። ሕጂ ኸ? እወ፣ ሕጂ ግርም፣ ሕጂ ግርም። ሕጂ እንታይ ክብል ደልየ፣ እቲ፣ ኦፍ ኮርስ፣ እዚ ኦብቪየስ እዩ፣ ግን ኣድቫንቴጅ ኤንድ ዲስኣድቫንቴጅ ኣሎ። ሃገርካ ኦፍ ኮርስ ደሓን በቲ መጀመርያ እሞ ንጀምር፣ እቲ ናይ ናጽነት ዘሎ ማለት እዩ። ንሕና፣ ኣነ ከማ ናተይ ርእይቶ ክህብ እንድሕር ኮይነ፣ እቲ ዘሎ ነገራት መጀመርታ፣ ኣነ ቁሩብ ኣብ ታሪኽ ተገዳስነት ስለ ዘለኒ፣ የንብብ እየ። ኣብ ካናዳ ዘሎ ላይፍ፣ ኣብ ዩጋንዳ ዘሎ ላይፍ፣ ኣብ ካልእ ዘሎ ላይፍ ብመጠኑ ፈልጠ እየ። ናት ወላ ኣብ ካናዳ ምስ መጻኹ ናይ ሓድሽ ምስ ኣዕሩኽትኻ ትሓትት፣ ከመይ ትነብሩ፣ ከምዚ ከምዚ ንሰርሕ፣ ከምዚ ከምዚ። ኦፍ ኮርስ እውን እቲ ናጽነት እውን ነግሮም እዮም፣ ኢንፎርሜሽን ስለ ዝነበርና፣ ወላ ምስ ከድና እውን ብዙሕ ሓድሽ ነገር ኣይነበርና። ኦብቪየስ ግን፣ that's why ናቲ መቃለሲና ናቱ ናጽነት የለን፣ ቴክኖሎጂ ድሕሪ ተመሊሱ፣ መሳለጥያ ድሕሪ ተመሊሱ። ኣብዚ ክትሪኦ ከለኻ፣ ኦፍ ኮርስ ቀዳማይ ዓለም እዩ፣ ብዙሕ ፍልይ ዘለዎ። ኣነ ግን ሕጉስ ኣይኮንኩን ኣብዚ እንታይ እዩ እቲ ሕጉሰይና፣ ኣብዚ ንግዜኡ ክትነብር ትኽእል፣ ክትነብር ትኽእል ኢኻ። ምኽንያቱ ንስኻ ዝዓበኻሉ ልምዲ ኣለካ፣ ዝዓበኻሉ ገለ ነገር ኣለካ። እሱ እዩ ኸዓ እቲ ናትካ ህዝቢ ኣለካ፣ ገዲፍካዮ። ስለዚ ከምዚ ናትካ ክቐል ዘይከኣል እውን፣ ናብ ዓድኻ ኢኻ እቲ that's why ከዓ እቲ እምበር እዚ that's why እኮ ወላ ነብስኻ እኮ ነግረካ እዩ። እሞ ኣይትርኣዮ እቲ ነገር፣ እቲ ካናዳ ንብሎ ዘለና፣ ኣብቲ ዘለኻዮ ኮንካ እውን ይፍለጠካ እዩ። ናቱ ከም ሰብ፣ መሳለጢ ክበለካ ከሎ ኣውቶቡስ፣ 20 ሰዓት ክትጽበ ከለኻ፣ እንታይ እሞ እንታይ ኩሉ ነገር ማለት እዩ። መሳለጢ ክበለካ ከሎ፣ ቴክኖሎጂ ክበለካ ከሎ፣ ዓለም ትዕጸወካ ከላ፣ እዚ ኣይተምሃርናን ዲና፣ ቴክኖሎጂ ኣይበጽሓናን ድዩ ዘሎ፣ ኢኻ ትብል፣ ብፍላይ እቲ ምሁር ኮንካ ክትሪኦ ከለኻ ማለት እዩ። ስለዚ ራይት፣ እቲ ላይፍ ከም ተዓጽወ ኮይኑ እዩ ዝመስለካ ኣብ ውሽጢ። ሪዝን ግን ስለ ትፈልጦ፣ ንሕና ብፍላይ ንፈልጦ ዘለና ታሪኽ ስለ ንፈልጦ፣ ጠንቂ ንምንታይ ይግበር ኣለዎ ስለ ትፈልጦ ግን፣ ኣይሕድሰካን። ወላ ኣነ ከም ሓቂ ክሪኦ ከለኹ፣ ሓቂ ዘረባ፣ ኮርስ ሓዲስኒ እዩ፣ ግን ኣብዚ ክነብር ድሌት የብለይን። ዝበልኩኹም after one week፣ after one month እውን ምምላስ ኣይተርፈኒ። ምኽንያቱ፣ ጥዑም ጥዑም ጥዕመካ ኢኻ መስለኒ። ብኡ ጌርካ ትቕጽል፣ ሓዳር ትገብር፣ ገለ መለ ገለ መለ። ኣነ፣ ስለዚ ንሕና እንተዘይጌርናላ ንሃገርና ዝገበረላ ኮይኑ ከዓ ኣይስምዓንን ማለት እዩ። ዝገበረላ ዘሎ ኮይኑ ኣይስምዓንን። ምኽንያቱ ሕጂ ብሓሳብ፣ ሕጂ ብውዑይ፣ ሕጂ ንእሽተይ ከለኻ ሓደ ነገር እንተዘይጌርካ፣ ናቱ እቲ ታሪኽ ተበላሊዑ ሕጂ ምናልባሽ ኣብ ቅድም ኣብ ዘይግዚኡ ኮይኑ ክኸውን ይኽእል እዩ። ሕጂ ግን እቲ ግዚኡ ዝበጽሐ ኮይኑ ዝስምዓካ፣ ሓደ ነገር ከዓ የተባብዓካ ማለት እዩ። ስለዚ ኩላትና ክንሰርሕ ኣለና። ምክንያቱ እቲ ዘሎ ወለዶ፣ ዝነበረ ወለዶ ሓደ መድረክ ሓሊፉ ሓደ መድረክ ኣስጊርና ኣሎ ማለት እዩ። ኣብዚ ግዜ እዚ ከዓ ንሪኦ ኣለና፣ እቲ ህዝቢ ኩነታቱ ትሪኦ፣ እቲ ዓቕሙ ትሪኦ፣ ሓሳባቱ ትሪኦ። ስለዚ ናብ ምብሳል ዝበፅሕ ደረጃ ኮይኑ ዝስምዓካ፣ ብታሪክ ደረጃ ክሪኦ ከለካ፣ ስለዚ that's why ከምኡ ይስምዓና ኣነ። ብካልእ ግን ጥቂ obviously there is lots of different ከዛረብ። ንሕና እኮ ካልኣይ ዓለም ወይ ሳልሳይ ዓለም ዝነበርና ኢና ናብ ራብዓይ ሓምሻይ ተመሊስና ዘለና። ኣብ 53 63 ዝነበርናዮ ስልጣነ ኢና ስኢናዮ ዘለና ሕጂ ማለት እዩ። ሕራይ፣ ትሰምዓኒ ኣለኻ መረብ ምላሽ? ይሰምዓካ ኣለኹ። ሓንቲ ሕቶ መፅያትለይ። እዞም ገዛና ደኣ ከይሰጉን እምበር ሓንቲ ሕቶ መፅያትለይ። ኣብዚ ብዙሕ ግዜ ካብ ዓዲ በፂሖም ዝመፁ፣ ኣብዚ ዓድና በለስ ተባሂሎም ዝፅውዑ፣ ክልተ ወርሒ ሰለስተ ወርሒ ኣብዚ ክረምቲ በፂሖም ስለ ዝመፁ ይመስለኒ፣ ምሳና ክዘራረቡ ከለዉ ብዙሓት ካብቶም ደገፍቲ ዓዲ ፅቡቕ ኣላ፣ ብላዕ ወስተ እዩ፣ ተዛዊ ርኢና፣ ኩሉ ሕጉስ እዩ ዘሎ ገለ እዮም ዝብሉና ኩሉ ግዜ። እሞ ኣነ ንኣብነት ዓዲ በፂሐ ክመፅእ ደሊ ኣለኹ እሞ ከመይ ከም ዘላ ዓደይ ፅቡቓን ክፉኣን ክፈልጥ ደሊ ኣለኹ ኢለ ንዓኻ ከም ናይ ቱሪስት ሓጋዚ እንተዝሓተካ፣ ንስኻ ከም ቱሪስት ጋይድ ኮንካ ተትሰርሕ ኣብ ዓዲ ሲ ነቲ ክፉእን ፅቡቕን ናይ ዓዲ ክተርእየኒ ሳበይ ኣበይ ምወሰድካኒ? እንታይ እንታይ ከም ምርኣኹ ኮይኑ ዝስምዓካ? ፅቡቕ። ሕጂ ኣነ ብናትካ ግምት ክወስድ እንድሕር ኮይነ፣ 93 ኢልካኒ፣ ዩኒቨርሲቲ ኢልካኒ፣ ምናልባሽ ወይ ይከኣሎ ክትኮን ትኽእል ኢኻ ወይ ድማ ኖርማል ሰብ ክትኮን ትኽእል ኢኻ ማለት እዩ። ሕጂ ከም ተራ ሰብ እያ፣ ይከኣሎ ኣይኮንኩን፣ ዋርሳይ ኣይኮንኩን፣ ኣጆኻ ደሓን፣ ንስኻ ጋሻ ስለ ዝኾንካ ኢኻ እምበር፣ ህዝቢ ኢኻ። ዝሓተካ ዘለኹ፣ ተረዲእኒ። ደሓን ኣጆኻ። ደሓን ሽግር የብሉን፣ ሽግር የብሉን። እንታይ ቶታሊ ዓይነ ስውር እየ ነግረካ። ኣነ ጠቕላላ ዓይነ ስውር እየ፣ ዓይነይ ኣይርኢ ዝሓተካ ዘለኹ። ስለዚ ኣብ ዋርሳይ ኣይነበርኩን፣ ኣብ ይከኣሎ ኣይነበርኩን። ግን እታ ኤርትራ ግን ከም ዋርሳይ ከም ይከኣሎ ተሕምመኒ እያ ንዓይ። ጽቡቕ ኣይሐጉሰኒ፣ ክፉኣ ከኣ የሕምመኒ እዩ። So ብኸምኡ እየ ዝሓተካ ዘለኹ እያ። እንታይ ድየ ክብለካ ደልየ መስሊካ ኣነ? ህዝቢ ኤርትራ እቲ ናቱ ስልጣነ፣ ሕጂ ህዝቢ ኤርትራ ኣብ ክልተ ምቀል ማለት እዩ። ሕጂ ንሕና እቲ ልክዕ ህዝቢ ኤርትራ ኢና ንዛረብ ዘለና። እስኻ ኣብ ኤርትራ ተወሊድካ ኢኻ። ኦኬ? ገሊኦም ንኤርትራ ዘይተወለድዋ ኣለዉ። እዞም በለስ። ሕጂ ሓደ ግዜ ክነግረኩም ኣጋጣሚ ኣዋልድ እየን፣ ክረምቲ እዩ ነይሩ። ሕጂ ርእይወን ሓደ ቆልዓ እዩ። ሕጂ በለስ ኢልወን። በለስ ምስ በለን፣ ሕጂ ርእሰ ተኣማንነት ስለ ዘይብለን ዲያስፖራ እየን፣ ኣብኡ ተወልዳ እየን ተዋህቡ ኮና። ቆራፅ ክዳን ገለመታት ገለን ክዘናግዓ እየን። እቲ ቆልዓ ናብርኡ እዩ እሱ። ንሰን ቱሪስት እየን። በለስ ምስ በለን ተመሊሰን፣ ኣዋልድ እየን፣ ወዲ እዩ፣ ሓንቲ ግን ክፈራርሐኦ ንምንታይ ከምኡ ኢልካና ገለ ደጊምለን ስቕ ኢሉ ከይዱ ማለት እዩ። ሕጂ ወላ እቲ ህዝቢ ኣብኡ ዘሎ ተቐባልነት የብሎምን። ኣብቶም ብፍላይ እቶም ሽግሩ ዘይካፈሉ፣ እቶም ኣብ ካልእ ተወሊዶም ንኤርትራ ከም ካልእ፣ of course፣ ሽግር ታሪኹ ዘይፈልጡ ማለት እዩ። ገሊኦም ከዓ ታሪኹ እንዳፈለጡ ብረብሓ ዝቐርብዎ ማለት እዩ። ኣብ ክልተ እዮም ዝፍለዩ። ህዝቢ ኤርትራ ግን እቲ ንሕና ክንሕዞ ዘለና ንህዝቢ ኤርትራ ንእመን። ህዝቢ ኤርትራ ኤግዛጀሬት የብሉ፣ ሓቂ እዩ እሱ። ሕጂ ካልእ ሕቶ፣ ምናልባሽ እታ ናይ ቱሪስት ገለ ዝበልካኒ፣ ምናልባሽ እንታይ እሞ ክብለካ እየ፣ ኤርትራ ናይ መዓስ ክትዝክራ ትኽእል? ተዘይመደ ሓደ ሲ ኤርትራ ኣብ 2000 እያ ኣነ ገዲፈያ። ሕጂ ድሕሪኡ መዓት ለውጥታት መፂኡ ኣሎ። ሕጂ ኣነ ንኣብነት ቀደም ሽግር ናይ ኣስመራ ኣርእየኒ እንተትብለኒ ቀደም ኣበይ ምወሰድኩኻ መስለካ? ፅቡቕ ከርእየካ ተኮይነ ኣብ በዓል ካቴድራለ፣ ኮምቡሽታቶ፣ እዚ ናይ በዓል ንያላ ሆቴል፣ በዓል ኣምባሳደር፣ በዓል ሳቫና፣ በዓል ገለ ምወሰድኩኻ። በዓል እንዳ ወዲ ዓይባይ፣ እንዳ ስድስቱ፣ እንዳ ገለ ምወሰድኩኻ። ካብኡ ሓሊፍካ ኣግሩ ናይ ጎዳይፍ፣ ሻምሮክ ገለ ምወሰድኩኻ። ሕማቕ ኣርእየኒ እንተትብለኒ ከዓ ምናልባት ገዛ ታኒካ ገለ ምወሰድኩኻ ንበል። ዝሓመቐ ህይወት ገለ ኢለ መርኣኳ። ሎሚ እቲ ዝፀበቐ ህይወት ኣብ ኤርትራ ኣበይ ኣሎ? እቲ ዝሓመቐ ከ ኣበይ ምወሰድካኒ? እንታይ እቲ ኣብኡ ዘሎ ፀገማት? እቲ ፅቡቕ ነገር ስለምንታይ ኣበይ እዩ ዘሎ? እቲ ሕማቕ ነገራት ናይቲ ህዝቢ ኸ እንታይ እዩ ዘሎ? ኩነታት ናይቲ ህዝቢ ሲ ከመይ ጌርካ መርኣኻኒ እሞ ሃገረይ እዚኣ ትመስል ኢለ ንክገልፅ ብቕዓት ከም ዝስምዓንስ ከመይ ጌርካ ምገበርካኒ ከም ቱሪስት ጋይድ? ሕጂ እኮ እሱ እዩ ዘዛርበና ዘሎ። እቲ ዘዛርበና ዘሎ እኮ ንሱ እዩ። እንታይ እዩ? ኤርትራ እንድሕር ምዕባለ መፅእ ኮይና፣ ብምዕባለ እንድሕር መፅእ ኮይና፣ ኣብዚ ግዜ እዚ ብዛዕባ ምዕባለ፣ ብዛዕባ ህዝቢ ኢኻ ትዛረብ። ሃገር ማለት ህዝብን ከምቲ ዓንተይ ዝበልና ሪሶርስ። ሃገር ከም ሃገር ክትበሃል እንድሕር ኮይና ሪሶርስ ከመይ ትጥቀመሉ፣ ምስ ጎረቤት ከመይ ትኸይድ፣ ምስ ካልኦት ዓለማት ከመይ ትኸይድ፣ ኩሉ ኣመናጢርካ ዘሎ እዩ ማለት እዩ። ልዕሊ ኩሉ ከዓ ህዝባ ማለት እዩ። ኣብ ህዝባ ኣብ ኢንዳስትሪ ይኹን ኣብ ህንፃ ኢንፍራስትራክቸር ማለት እዩ። ስለዚ እዚ ነገር ክንዛረብ እንድሕር ኮይና ድሕሪ 2000 ትብሎ ዘለኻ ትሓዝን ኢኻ ምስ በልኩኻ። ምክንያቱ ኢንፍራስትራክቸር የለን፣ እተን ዝነበራ ከማን በሪሰን እየን። ኣነ ቁሩብ ትምህርቲ ስለ ዘለኒ ይርእዮ ገለ ናይ ምስማር ዝነበረ ካልእ ጋራጃት፣ ዓበይቲ ጋራጃት ዝነበራ ማእከል ከተማ ናይ ጢልያን ዝበለ ኣብታ ናይ ጋራጅ ትምለስ ኣላ። ፅቡቅ ተፀኒሕካ ነርካ። ፅቡቅ፣ ፅቡቅ። ስለዚ ከምኡ እዩ ማለት እዩ። ስለዚ ብዙሕ ነገር ጎዲሉ እዩ። That's why ኢና እኮ ቃልስና ህዝቢ ኤርትራ ዘይኮነ በሪሱ ሲ፣ ወላ እቲ ኤርትራ እያ በሪሳ መበሲኣ ምኽንያት ከዓ ክንጠቕሶ ፀኒሕና ሕጂ ማለት እዩ። እሱ ከዓ ንህዝቢ ኤርትራ፣ ፅቡቅ ህዝቢ ኤርትራ ዘይደሊ ነገር ኣሎ። ኣብ ርእሲኡ ከዓ መዝማዚ ኣሎ ማለት እዩ። ወላ ንህዝቢ ኤርትራ እንዳተጠቕመ ከሎ ክምዝምዝ ምኽኣለ ነይሩ፣ ግን ዳርጋ ኣይተገብረን። ስለዚ ካልእ ምኽንያት ኣለዎ ማለት እዩ። ስለዚ ህዝቢ ኤርትራ ናብኡ እዩ ወዲቑ ዘሎ ማለት እዩ። ስለዚ ወይ ህዝቢ ኤርትራ ንመሬቱ ኣይተቓለሰን፣ ወይ ድማ ህዝቢ ኤርትራ ክነብር ኣብ ኤርትራ ኣይተደልየን ዘሎ። ኤርትራ ከዓ ክትምዕብል ኣይተደለየትን ዘላ ማለት እዩ። ምክንያቱ ተቐይራ ሓንቲ የለን። ናይ ትራንስፖርት ይኹን ናይ ኢንዳስትሪ ይኹን ተገብረ ነገር ሲ የለን ማለት። ምክንያቱ መንእሰይ እንድሕር ዘይሳተፍ ኮይኑ ሓድሽ ዝመፅእ ሓሳባት የለን። ስለዚ ግን ኣብዚኣ ሲ መረብ ምላሽ ሓወይ እንታይ ስለ ዝርኢ እሞ እስኻ እዚ ኩሉ እንዳገለፅካ ከም ሰብ መጠን ሲ ገለ ነገር ትብለና ኣለኻ፣ ኖ፣ ትነግረና ኣለኻ እቲ ሓቂ። ኣብ ገለ ንሕና ከዓ ክንርኢ ከለና ከዓ ሓደ ሓደ ግዜ ኣብ ሳዋ ፌስቲቫል ተገይሩ ናይ መንእሰያት፣ እዚ ናይ YPFDJ ዝበሃል፣ እዚ ናይ መንእሰያት ህግደፍ ዝበሃል፣ ኢሳያስ ኮፍ ኢሉ ምስኦም ስጋ እንዳቀለወ፣ ኣብ እምኒ ዝተጠብሰ ስጋ እንዳበልዑ፣ ገለ እንዳተሓጎሱ ገለ ትርኢ እሞ ካብኡ መፂኦም ሽዑ ፅቡቅ ኣላ ኤርትራ ኣብሉኻ። ሕጂ ሲ ንሕና እዚ ብኸመይ ኢና ንቆፅሮ መሲልካ? እዚ ብነፍሰ ምትሓት ወይ ድማ እንታይ ኢና ንብሎ፣ እቶም ካብ ደገ ዝመፁ ምናልባሽ ንካልእ ዝኾነ ነገር ከይንገብር እምበር፣ እቶም ብፍላይ ከምኡ ዝገብሩ ኣብ ኤርትራ ከም ዝበልካዮ በለስ ዝበሃሉ እዮም። ካልኣይ ከዓ ኦፖርቹኒስቲክ እዮም። ሳልሳይ ከዓ ከምዚ እንታይ ይደሊ መሲልካ፣ ምናልባሽ ኣብቲ ደገ ዝኾነ ዝግደሰሎም ሰብ ኣይደልዩን፣ ኣይረኽቡን ይኾኑ እሞ ኣብቲ ህዝቢ መፂኦም ግን ከምዚ ዝግደሰሎም ሰብ ይደልዩ። ኤርትራ ኣብ ውሽጢ ምክንያቱ መሪርዎ ዘሎ ካሊእ እዩ ዝሓስብ፣ ብዛዕባ እንጀራ ክንደይ ምኳኑ እዩ ዝሓስብ። ንሶም ግን ብካሊእ ክሓስብዎ ከለዉ ቁጥዐ እውን ኣለዎ። ኤርትራ ብዙሕ ኣይገልፆን እዩ። ኣብ ገሊኡ ከዓ ከም ዝበልኩኻ ገይሩ ይገልፆ ማለት እዩ። እዞም ናይ ደገ እቶም ብፍላይ ከምኡ ኢሎም ስለ ዝገብሩ ግን ንሕና ከም ክንትንትኖ ከለና ሓደ ነብሰ ምትሓት ከም ዘለዎም ንገልፆ። እቲ ካልኣይ ከዓኒ ኮንፊደንስ ከም ዘይብሎም፣ ተጠራጠርትን ኣብ ነብሶም እምነት ከም ዘይብሎምን ጌርና ኢና ንቆፅሮ ማለት። ስለዚ ሽዑ ካባኻ እንታይ ኢሉ ከምዚ ተገዳስነት፣ ሰላም ክትብሎም፣ የቐንየለይ ክትብሎም፣ ሓንቲ ንእሽቶ ነገር ገይሮምልካ ከምዚ ተረዲእካ ንክትኮን ተስፋ እገብር። ሕጂ ኣብዚኣ ሲ እንታይ ክብለካ ደልየ፣ ኣብኣ ከለኹ ደሓን ክገድፋ እየ። ማለት ይርእይዎ ድዮም? ንስኻትኩም ትርእይዎ ኮይኖም ርእይዎ ዶ? ንኣብነት ዓበይቲ ኣንስቲ ጸሊም ክዳን ተኸዲነን ናብ ቤተክርስትያን ጠጠው ኢለን ገንዘብ ክሓታ ከለዋ፣ ዝወደይ ድራር የብለይን ክብላ ከለዋ፣ ንኣሽቱ ኣሕዋቶም ወይ ደቆም ክኾና ዝኽእላ ሕጂ እንታይ መሲልካ? ወፅአን ገለ ክብላ፣ ከምዚ ምንዝርናን ገለን ክሓታ ከለዋ፣ እዚ ኩሉስ ሪኦሞ መፁ ድዮም? እዚ ንሕና ብደገ ደገ ንሰምዖስ ይርእይዎ ድዮም? የጋጥሞም ድዩ? ዋላስ ኣብኡ ዘየጋጥመሉ ቦታ እዮም ዝወስድዎ። ሕቶ ዘይትሓቶም ድሕር ደሓን ከማ ኮይኖም ሲ ቀላል እያ። ሓደ ናይ ብሓቂ ፅቡቅ ኣሎ እቲ ነገር። ሓደ ንምንታይ ኣብኡ ዘይትነብሩ ክትብሎም ኣለካ ቀዳማይ። ክምልሱልካ ኣይክእሉን እዮም። ምክንያቱ ንሕና እንታይ ንብሎም ነዚኦም ኦፖርቹኒስቲክ ኢና ንብሎም። ምክንያቱ ረብሓ ናይ ርእሶም ጥራሕ። ምናልባሽ ገዛ ክደልዩ ይኾኑ፣ እቲ ገዛ ከዓ ንሪኦ ዘለና ናይ በዓል መናሃርያ ዘሎ ካስ ዝበሃል 2 ዓመት ክውዳእ ዝተባሃለ ናይ ፒንሽን ክሳብ ዝተወደአን ሰግልዎት ክበሃሉ ወላ እሶም እውን ኣብ ተቐቂሮም ዘለዉ ማለት እዩ፣ ዘይ ፕለይ። ስለዚ ሓደ እሶም ልዕሊ ኩሉ ክትፈልጦ ዘለካ ንስኻ ብዙሕ ኣይትሸገር፣ ነዊሕ ስለ ዝገበርካ ትኸውን፣ ህዝቢ ኣይውክሉን። ህዝቢ ካልእ እዩ፣ ንሶም ካልእ እዮም። ስለዚ ኣብ ህዝቢ ከማን ጸቀጥ ዝኾኑ ገዚኦም ኣይትሸገር። ወላ እስኻ እንድሕር ንሕና ወላ ተበርቲዕና ናባና ክመጽኡ እዮም። ምክንያቱ ኦፖርቹኒስቲክ እዮም። እሶም ገዛ መሬት እዮም ዝደልዩ እምበር ካልእ ኣይኮነን። ወል ክስታይ ከ ቁፅራት ኣይህልዎም ዶ ትብል? ከምዚ ነዚ መሬት ንገለ ጥራይ ዘይኮነሲ ብርግፅ ከዓ ተመልሚሎም ከም ባዶ ሰለስተ ወይ ናይ ፀጥታ ገለ ውሽጢ ዓዲ ዝሰርሑ ብገለ ሓላፍነት ተዋሂብዎም ዶ? ከምኡ እውን የለውን ዶ? ኮነ ኢሎም ነቲ ሕማቕ ፅቡቕ ኣምሲሎም ከርእዩና ዝፍትኑ ድራማ ዝሰርሑ እሶም እውን የለውን ዶ ትብል? ልክዕ እዩ። ኣለዉ። እስኹም ግን እስኹም ትበትዑ ልዕሊኦም ኢለ ይሓስብ። እሶም ምናልባሽ ብገንዘብ ባዶ ሰለስተ ክኾኑ ይኽእሉ እዮም። ንስኹም ግን ብሃገር ኢኹም ባዶ ሰለስተ ትኾኑ። ስለዚ እቲ ናትኩም ይበርትዕ። ብዙሕ ዕድል ክትህቦም የብልኩምን፣ ክትንዕቅዎም ኣለኩም። ንሃገር፣ ንህዝቢ፣ ነቲ ልክዕ ህዝቢ ኤርትራ ከዓ ኣይውክሉን እዮም። ያ፣ ኤኒወይ፣ በቃ፣ ቴንክ ዩ፣ የቐንየለይ መረብ ምላሽ ሓወይ። ኣነ እውን ንኻልኦት ዕድል ክገድፍ፣ ገዛና ምናልባት እቶም ሕጂ ትኣትዉ ዘለኹም መረብ ምላሽ ሓውና ኣብ ቀረባ ግዜ ንስደት ዝመፀ እዩ። ካብ ኤርትራ ቅድሚ ወርሒ ኣቢሉ ኣብ ኤርትራ ዝነበረ፣ ሎሚ ግን ኣብ ስደት ዘሎ ሓው እዩ። ኩነታት ኤርትራ ዝወፀሉ እዋን ከመይ ይመስል? ብኩሉ ማሕበራዊ፣ ቁጠባዊ፣ ፖለቲካዊ፣ ሕጋዊ መዳያቱ ኩነታት ኤርትራ ከመይ ይመስል ብዝብል እንታሽሙ ኢና ንድህስስ ዘለና። ስለዚ ኣብዚ ዘመልከተ ሕቶ ኢና ክንሓትት ፀኒሕና። ነዚ ዝምልከት ሕቶ ድሕር ኣለኩም ኮይኑ ክትሓቱ ትኽእሉ ኢኹም። ብኻልእ እንታሽሙ ምናልባት እቲ ክስታይ ማለት ውሽጣዊ ውዳበታት ክፍትሽ ዝኽእል ሕቶታት ኣብዚ ገዛ ኣይፍቀድን እዩ። ውሽጣዊ ናይ ገለ ሰባት መንነት ክፍትሽ ዝኽእል ሕቶታት ኣይፍቀድን እዩ። ሓባራውን ሃገራውን ንኩላህና ክጠቅምን ዝኽእል ህልው ኩነታት ኣፍልጦና ብዛዕባ ዓድና ከዕቢ ዝኽእል ሕቶታት ጥራይ እዩ ዝፍቀድ። ካብኡ ወፃኢ እንድሕር ኮይኑ ግን፣ ኣይ ቲንክ እቲ ምምሕዳር ናይቲ ገዛ ብቐጥታ ይከታተሎ ኣሎ እሞ፣ እቲ ንኩላና ሓባራዊ ዝኾነ ሕቶ ኣብ ምሕታት ይፍቀድ። ሓውና ስጋዕ ዘሎ ማለት እዩ። ቴንክ ዩ። የቐንየለይ። ኦኬ፣ ጽቡቕ ዘረባ ናይ ብሓቂ ወላን ጎተናን። ኦኬ፣ ኣይ ቲንክ ኣነ መዛዘሚ መሰለኒ ንክፈልጡ ሓደ ኢሎም ሓደ ግርድር ዝብሉ ኣለዉ፣ ብድሕሪት ኮይኖም፣ ዘይፈልጡ ግን ሰብ ክቃልዓሎም ዝደልዩ ሰባት ብዙሓት ኣለዉ። ሓደ ሓደ ሕጂ ድሕሬና ከዓ ስድራና ከም ዘለዉ እቲ ሃገር ክኣፍለጡ ንሕና ነብስና ተበጂና ላምዲና ብዝኾነ ከጋጥመና ኣብ ማይክ ኣለኹ ዳ ነጋይስ። ወላ ሓንቲ ኣይኮነን። ንሕናስ ጥይትን ብገለን ከማን ተጀላል እንኮ፣ እንኮ። ሕጂ ሲ ይኮነን ተወሳኒ፣ ተወሳኒ ግን ድሕሪ ባይታና እንታይ ገበሩ እቶም ስድራ? ኦኬ፣ ሞ የለኹን ማለት እዩ፣ ማይክ። እቲ ስርዓት ከዓ ቀሊል ስርዓት ኣይኮነን። ማይ በላ ናባኻ ክቡር ሓው። ጎተና ስማዕ ኣለኹ ዳነ? ኣለኻ፣ ኣለኻ፣ ኣለኻ። ጎተና። ኣለኻ ማይ በላ፣ ኣለኻ። ንሰምዓካ ኣለና። መረብ ምላሽ ስማዕ ኣለኹ ኣነ? ካብ ስድራና ማይ በላ ሓወይ፣ ካብ ስድራና ንላዕሊ፣ ካብ ገለ ንላዕሊ፣ እንድሕር ገለ ውዳበታት ኣለዎ ኮይኑ እሱ ኣብ ሓደጋ ክንኣቱ ኣይንደልን ኢና። ሃገራዊ ውዳበታት እዩ። ንዕኡ ክንከላኸል ናይ ግድን እዩ። ሃገራዊ ውዳበታት እዩ ካብ ዘለናዮ መዓሙቕ ሽግር ከውፅኣና ዝኽእል። ኣብኡ ዝመርኮስ ዝኾነ ይኹን ሕቶታት ናቱ ውሽጣዊ ኣሰራርዓ ይኹን ኣወዳድባ ክፍትሽ ዝደሊ ሕቶታት ኣይነፍቅድን ኢና። ያ፣ ቴንክ ዩ። ጎተና ኣለኻ ትውረድ እሞ? እወ፣ ኣለኹ፣ ኣልበላ። እወ፣ ኣነ እኮ ይስማዕ ዶ ኣለኹ እየ ኢላ ሓቲተካ። ኖ፣ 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 ኖ። ባዕለይ ነምፅያ፣ ብሓንሳእ ባዕለይ ማይ በላ ነምፅያ፣ ሓወይ፣ ማይ በላ፣ እስኻ ኣይኮንካን። እስኻ ኖ፣ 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 ከይሰማዕካ እያ። ኖ፣ ኖ፣ ተረዲእኒ። ሓድነትና ክትዛረብ ፀኒሓ ቅድሚ ኦ፣ ንስኻ ወፂአ ነይረ ማለት እዩ። ኦኬ፣ ሶሪ፣ ሶሪ። ኣነ ነቲ ናታ እየ ዘብርሆ ዘለኹ፣ ናትካ ኣይኮንኩን። ቴንክ ዩ። ኣነ እውን እኮ ቴንኪዩ ክብለካ ኢለ እኮ ስማዕ ኣለኹ ዝበልኩኻ፣ ምክንያቱ እቲ ዓንተወይ ዝበልክዎ ስለ ዘብራህካለይ ፅቡቅ ጌርካ የቐኒለይ ክብለካ ኢለ እየ ሓቲተካ እምበር ብካልእ ኣይኮንኩን። ኤኒወይ፣ ክልተ ሕቶ ኣለዋ ኣነ ክሓተካ፣ ግን ምዛ ናይ ጎተና ክብላ ዝፀንሐ ምናልባት ደይፈለጥኩማ ነገር ወይ ደይሰማዕኩማ እንተኾንኩም ተደገምናያ ፅቡቅ እንድዩ። ናይዞም በለስ ገለገለ ክትብሎም ዝፀናሕኩም፣ እቲ ህዝቢ ብዙሕ ከም ዘይቅበሎ መራገ ሓደ ዘይትፈልጥዎ ዛንታ ክኸውን ይኽእል እዩ። ሰሚዕኩሞ ትኾኑ ኢኹም ቅድሚ ሕጂ ክነግረኩም። ኣስመራ ከይዱ ሓደ በለስ ወይ ከዓ ካብዞም ደገፍቲ ኣብዚ ሓዳሩ ፈቲሑ ክምርዖ ከይዱ። ብጣዕሚ ዝገርም ነገር እዩ። ሕጂ ክምርዖ ምስ ከደ፣ I know the person personally ዝፈልጦ ሰብ እዩ። Okay, I'm not making things up. Probably ሰሚዕኩሞ ትኾኑ ኢኹም ገሊኹም። ኣጋጣሚ እታ ዝተመርዓዋ ቆልዓሲ ብድንግልና ስለ ዘይፀንሐ እሞ እዚኣ ጥራሓ ፀኒሓት እሞ እታ ሓንቲ ሓፍታ ካልእ ሃቡን ኢልዎም በጊዕ ተቀያይረን። ሕጂ መሳኪን ስድራ ቤት ከዓ ካብዚ ስለ ዝኸደ ገለገለ ምሻለካ didn't happen፣ ግን እቲ ሕቶታት ሓቲትዎም ነታ ቆልዓ መሊሱ ሲ ካልእ ቅያር ሃቡን ገለ ኢልዎም። ሪል ስቶሪ እየ ዝነግረኩም ዘለኹ። ኦኬ፣ ኣጋጣሚ ኮይኑ ብዙሕ መጀመርያ፣ ምክንያቱ ማዕረ ከምዚ ነቲ ህዝብና ስለ ዘናዕቆት ስርዓት እሱ ከዓ ናቶም ክስታይ ስለ ዝነበረ ብዙሕ ክስታይ ተቐባልነት ክስታይ ኣይረኸበን ነይሩ። ግን ኣጋጣሚ ኮይኑ ብድሕሪኡ ስድራ ቤት ናይታ ቆልዓ እውን ኣብኡ ዝነበሩ ስለ ዝነበሩ ቦታ ዝነበሮም፣ መቸም ነቲ ወዲ ከምዚ ሰሙን ድያ ዋላ ገለ ድያ ኣሲሮም ሰዲዶሞ እሞ፣ ኣብ ዘይመእተወይ ደኣ ከይኣቱ እምበር ከምዚ ዓይነት እዮም። ሕጂ እቲ መንግስቲ ከምዚ ዓይነት ኣተሓሕዛ ስለ ዝሕዞም ድላዮም ስለ ዝገብሩ፣ ስፔሻሊ በቲ ህዝቢ ከም ዝፅልኡ ፍሉጥ እዩ። ሆፕፉሊ እዚኣ ሰሚዕኩማ ትኾኑ ኢኹም። ጀስት ኢንተርኔት ክገብር ኢለ እየ። ኣብ ትሕተይ ክኣቱ፣ ምረብላ ንሰይም ሕቶ ከም ናይ ጎተና እየ ክሓተካ። እቲ ህዝቢ ሲ፣ ክልተ ሕቶ እየን፣ ሰይም እንታይ እዩ ዝበሃል ሪኣክሽን ናይቲ ህዝቢ እየ ክፈልጥ ደልየ። ኣብቲ እዚ ፅሉል ዓዲ ሃሎ፣ ኣብ ዓዲ ሃሎ ጥራሕ ቤት ፅሕፈቱ ገይርዎ ካብ ሰብ ተፈልዩ ዋላ ክበፅሕዎ ድመፁ በፃሕቲ ከይተረፉ ከማን ናብኡ ከድዎ ዝብል ሰምዕ ነይረ። ቅድም ማሳዋ ነይሩ፣ ደሓር ኣብኡ ቀይሩ። ቀዳመይቲ እዚኣ። ካልኣይቲ ኣብዚ ብዛዕባ ናይ ሰላም ዝግበር ዝነበረ እሞ ናይታ ሃገር እቲ ዝዓበየ ዲፕሎማት ክሳተፎ ዝግብኦ፣ ብሕልፊ ፎሬን ሚኒስተር ክሳተፎ ዝግብኦ ኣብ ስዑድያ ዝተገበረ ንወዱ ባድላ ከዲኑ ኮፍ ኣቢሉ ከሳትፎ ከሎ ሪኣክሽን ናይቲ ህዝቢ ቁሩብ እንታይ ነይሩ ሽዑ? ናይ ክልቲአን ቁሩብ ሲ እቲ ሰብሲ እንታይ ሪኣክሽን ኣርእዩ? ምስኡ መሰትኡ ኣብኡ ዝዓበዩ፣ ኣብ ቤት ትምህርቲ ሰውራ ምስኡ ዝዓበዩ፣ ኣብ በረኻ ዝተወልዱ ኣለዉ ኖ? ንሳቶም ደሚርካ ደማሚርካ ኩሉ እቲ ካልእ ህዝቢ ሲ ከመይ ኣሰንቢድዎ ወይ እንታይ ሪኣክሽን ነይሩ? ናይ ክልቲአን እዚአን እቲ ሪኣክሽን ናይቲ ህዝቢ ክትነግረኒ ደስ ምበለኒ። የቐንየለይ። ሕራይ፣ ስለዚ እታ ቀዳመይቲ እታ ዓንተ ዝጠቐስናያ ማለት እዩ። ምክንያቱ ዓንተ ጠቒስናያ ኣለና ተጋሩ ትሰምዓ ኣለኻ? መረብ ምላሽ እወ። ሶሪ ግን ድመለስካዮ ከይከውን ይቕሬታ ግበሩለይ። ገዛና ከዓ ዶንጌ ስለ ዝኣተኹ እየ ኣነ ከይኣተኹ ምናልባት መሊሽካዮ እንድሕር ኮንካ ግን ምስናይ ይቕሬታ። Thank you። ደሓን፣ ናይ ካልእ እንድያ ነይራ፣ እዚኣ ኣይነበረትን። እታ ቀዳመይቲ እንታይ ናይ ነርና ብዛዕባ እተን ልክዕ እዩ። ህዝቢ ኤርትራ እንታይ ኢና ክንብል፣ ኣብ ጥሜት እዩ ኢና ክንብል ማለት እዩ። ብከምኡ ንቆፀሮ፣ ምክንያቱ ኣብ እስር ቤት እዩ ዘሎ። That's why እኮ ወላ ኣዋልድ ሕጂ ከይፈተዋ፣ እቲ ኣገልግሎት ሰኣን ገንዘቡ ብዙሕ ናብ ሓዳር ዝቀዳደም የለን። ከመይ ኢሉ፣ that's why ኢና እኮ ኣንተ ኢልናዮ። እቲ ዋርሳይ ንብሎ ዘለና ሲ ብዘይ ዋኒንን ብዘይ ጀነሬሽኑ ክቕፅል ዘይክእል ደረጃ እዩ በፂሑ ኢልና። ምክንያቱ ወላ እዚ ከዓ ሓቃዊ እዩ ማለት እዩ። ብተወሳኺ ከዓ ኣብ ስደትን ገለን ስለ ዘሎ ከዓ፣ እንታይ ይደሊ እቲ እተን ኣዋልድ ናይ ግድን ግዜ ኣለዎ ክሓልፈኒ፣ ገንዘብ እውን ከድልየኒ። ስለዚ እንዳበዝሓ ክቐርብ ጀሚረን ማለት እዩ። እቶም ናይ ደገ ከዓ ነዚ that's why ኣንተ ኢልናዮ ኦፖርቹኒስቲክ ኢልናዮ፣ ወላ እቶም ናይ ተጋርዎም ኢልናዮ፣ እዚኦም ከዓ ተመሳሳሊ ገንዘብ ኣለና እዮም ዝብሉ። ስለዚ ኦፖርቹኒስቲክ፣ ነዚኦም ኢና ተበለፅቲ ንብሎም ዘለና ኣብ ዝኾነ ነገር ማለት እዩ። መረብ ምላሽ ሓወይ፣ እታ ማይክ ኣብታ ናይ ቀደማ ምለሳ፣ ኣርሕቕ ኣቢልካ ግን ዓው ኢልካ ተዛረብ። ጽሑፍ ኣለዉ፣ ጽቡቕ ኣይስማዓን ኣሎ ብሎ። ኦኬ፣ ሕጂ ኸ? Thank you, it's better now. ጽቡቕ ኣለኻ ሕጂ። ሕጂ ማለት እዩ። እዚ ኣዋልድ ኤርትራ ኣማራፂ የብለን ማለት እዩ። ኦፍ ኮርስ እቲ ውሽጠን፣ እቲ ስድራ እውን ኣማራፂ የብሉን። ምክንያቱ ሓደ ኣብቲ ውሽጢ ዘሎ እንተኾነ ካብ ውሽጢ እዮም ዝደልዩ። ግን ከም ዝበልኩ ሓደ እቲ መንእሰይ ኣይደፍርን፣ ኣብ ስግረዶብ እዩ ዘሎ፣ ኣብ ቅልውላው እዩ ዘሎ፣ ኣብ ቅሳነት የለን። መሬት ኣይወሃቡን እዩ፣ ገዛ ኣይወሃቡን እዩ፣ ክሰርሕ ኣይፍቀዶን እዩ። እንታይ ሒዘ እየ ናብ ምባል እዩ ዝበፅሕ ማለት እዩ። ምክንያቱ ጆብ ተታሒዙ ኣሎ፣ ኤክስፕሎይቴሽን ኣለዎ፣ ጉልበቱ ጥራይ ዝሸይጥ፣ ጉልበቱ ከዓ ሰብ ሓይሊ እዮም ዝብሉ ዘለዉ ማለት እዩ። ስለዚ ናበይ ዝፍታሕ? ናብ እቲ ፕሮፖርሽናል ይኸይድ፣ እቲ ናይ ኣዋልድ ዝበዝሕ፣ እቲ ናይ ኣወዳት ዝውሕድ። ድሕሪኡ ነዚ መዝሚዞም ከዓ ከምዚ ዓንተ ዝበልካዮ ናይ በላ ይኾን። ስለዚ ዓንተ ናይ ብሄርና ኢና ክብረት ናይ ኣሕዋትና እንድሕር ተወሲዱ ክብረት ሃገርና ተወሲዱ ኣሎ ማለት እዩ። እዚ ከዓ ናይ ህዝቢ ርድኢት ወይ ከዓ ናይ ህዝቢ ሓልዮት ዘይኮኑ ዘለዎም እቶም ዓንተ ዝበልናዮም ኦፖርቹኒስቲክ፣ ኦፖርቹኒስቲክ ማለት ተበላፂ ማለት እዩ። ነቲ ኩነታት ምዝምዙ፣ ነቲ ናይ ኩነታት ናይ ቁጠባ ናይቲ ሃገር ናይቲ ስድራ ምዝምዙ፣ ነቲ ውሰን ኣገልግሎተን ወይ ትምህርቲ የቋርፃ፣ ወላ ተማሂረን እውን ፅቡቅ ገንዘብ ስለ ዘይብለን ስድራ ክሕግዛ ስለ ዘለወን ኣብ ወድካ ገሊአን ገድፍወን ኣብ ሱዳን ከዳ ታሪክ እዩ ዝሰርሓ ዘሎ። እዚ ክንብሎ ንኽእል ኢና፣ ምክንያቱ በብሓደ እንድሕር ጠቂስናዮ ግዜ እውን ኣይኮነን። ስለዚ ኣብታ ኣብ ክንከይድ እታ ካልኣይቲ ምናልባት ዝበልካያ ኣነ ዝገርመካ እዛ ናይ ኣምሃም ኣብ መቐለ እየ ሰሚዐያ። መቐለ ከይደ ሕጂ ኣብርሃም ካብ መፂኡ ነይሩ ኢሎም ተግብረ ኢሎም። ንሕና ህዝቢ ኤርትራ ንኣብርሃም ከም ሰብኣይ ንቆፅሮ ኢና። ብፍላይ ንዓይ መማህርተይ ነይሩ። ማለት እቲ ናትና ዕድመ እዩ ነይሩ፣ ትኽእሉ ማለት እዩ። ሕጂ ከም ሓደ ከም ሰብ ከማን ኣይቆፅሮን እዩ ህዝቢ ኤርትራ ክነግረካ። That's why ህዝቢ ኤርትራ ኣብ ታሪክ ዝኣምን እዩ ማለት እዩ። ስለዚ ከምኡ ምስ በለ ከም ፀወታ እዩ ወሲድዎ ህዝቢ ኤርትራ። እወ ከምዚ ክሓስብ ኣሎ፣ እወ ከምዚ ክሓስብ ኣሎ፣ ካብ መዓስ ዳ ክቀላቅሎ ጀሚሩ ኣሎ፣ ከምዚ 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 ከም ብወረ ተላዒሉ ማለት እዩ። ስለዚ በዚ ብዙሕ ስክፍታ ኣብ ህዝቢ ኤርትራ የብለይን። ህዝቢ ኤርትራ ዘይተቃለሰ፣ ህዝቢ ኤርትራ ዘይኣመኖ ክመፅእ ኢልካ ዘይሕሰብ እዩ። ስለዚ ተፀዋርነት ኣለዎ። ወላ እቲ ምፍራም ካብ ስዑድ ዓረብ እውን ተገሊፁ እዩ ኣብ ግዜኡ ማለት እዩ። ምክንያቱ ንምንታይ ንሕና ብናይ ስዑድ ዓረብ ክንዕዶ ኢና ክንመሓደር? ንሕና ናይ ስዑድ ዓረብ መፀ ኤርትራ ናይ ስዑድ ዓረብ ከም ድሕርቲ እዩ ዝቆፅራ። ምክንያቱ ስቲል ስዑድ ዓረብ ብነገስታትን ብሮያል ፋሚሊን እያ ትመሓደር። እዚ ኤርትራ እዚ ሓሊፍዎ እዩ። እዚ መሳፍንነት እዩ ዝብሎ፣ ሓሊፍዎ ዲሞክራሲ እዩ በፂሑ። ስለዚ ንሳ ብኢዶ ዙር ወይ ብከምኡ ኣሰራርሓ ዝሕሰብ እንድሕር ኮይኑ፣ ህዝቢ ኤርትራ እውን ነዚ ይቃወሞ ኣሎ፣ ክቃወሞ እዩ ክሳብ መወዳእታ። ምክንያቱ ታሪክ ኣይምለስን እዩ፣ ክትሽፍኖ ኣይትኽእልን ኢኻ። ምክንያቱ እቲ ህዝቢ ታሪክ ንባዕሉ ናባና ከማን ድሮ ሓሊፉ። ስለዚ ናይ ሞናርኪ ኣካይዳ ብኢደ ዙር ኣረቂብካ ወይ ብኢደ ዙር ብናይ ስዑድ ዓረብ ኣካይዳ ብናይ ረብሓ ስዑድ ዓረብ ህዝቢ ኤርትራ ክመሓደር ይሕሰብ እዩ። ስዑድ ዓረብ ንሕና ትሕቴና እምበር ልዕሌና ይቆፅሮም ኢና ማለት እዩ። ምክንያቱ ወላ እንድሕር ኣብ ሓንቲ ተበበኛ ንምንታይ ህዝቢ ኤርትራ ናብ ካልእ ስደት ስዑድ ዓረብ ኣሎ ዶ ስራሕ ስዑድ ዓረብ ኣሎ ዶ ስራሕ እዩ ተባሂሉ። ስዑድ ዓረብ ግን ኣሕዋትና እንታይ ገይሮመን፣ ሜድታትና ገይሮመን ኩሉ ሰብ ዝፈልጥ እዩ ማለት እዩ። ክብረን መቲሎመን ብዙሕ ብዙሕ ስለ ኣይኮነን። ስለዚ እዚ ናይ ኣሽካዕላል ነገር ህዝቢ ኤርትራ ሒዝዎ እዩ። At the end of the day ከዓ እቲ ድምፅን እቲ ዝኣምኖ ወዱን ወይ ከዓ ዝኣምኖ ወዲ ህዝብን እዩ ዝፅበ ዘሎ እምበር ኣብዚ ብዙሕ ቅሬታ ኣለዎ፣ ዘይሕሰብ እዩ እዩ ዝብሎ። የቐንየለይ። ኦኬ፣ Thank you, ማይ በላ thank you መረብ ምላሽ፣ thank you። ዲካ ዲኻ ማይ በላ? ኦኬ፣ ኣነ ኸዓ ሓንቲ ሕቶ መፂኣትለይ ኣንቲ ሓድነት መሓብተይ። በል ኸላስ፣ ሕራይ። ሕቶ ምውዳእ እዩ ኮሎም። መረብ ምላሽ ሓንቲ ሕቶ ክሓተካ። ቅድሚ 2 ዓመት ኣቢሉ ይኸውን፣ ሕጂ እውን ናተይ መወከሲ ካብ ዜናታት ሬድዮ መድረኽ ክገብሮ እየ ማለት እዩ። ሬድዮ መድረኽ ሓደ ግዜ እንታይ ኢሎም ነይሮም? ልዕሊ 2000 ዝኾኑ ኣባላት ናይ ሓይልታት ምክልኻል፣ ናይ ገለ ናይ 26 ዙርያ ናይ ገለ ዙርያ ተዓሊሞም ወዲኦም ብቐጥታ ናብ ዓዲ ሃሎ ተመዲቦም። ኣብ ዓዲ ሃሎ ከዓ ሎሚ ዶ ፅባሕ ናብ ስራሕ ንምደብ፣ ናብ ገለ ንምደብ እንዳበሉ ልዕሊ ሓደ ዓመትን ገለን ኮይኑ ኣብ መጨረሽታ፣ ወይ ስራሕና ሃቡና ወይ ከዓ እንታይ ዳ ስደዱና ኢሎም ተቃውሞታት ከም ዝጀመሩ እዩ ዝንገር። ግን ታታሽሙ ተብል ግን፣ ዋላ እኳ ካብዚ ዶክተር ኣብይ ንኢሳያስ ዝፀረፎ ንላዕሊ እኳ እንተዘይኮነት፣ ሕማቕ ፀርፊ ኢሳያስ እንዳሓለፈ ከሎ ስለ ዝፀረፍዎ፣ ኢሳያስ ተቆጢዑ፣ በዚ ከዓ ተኣሲሮም፣ ስጋዕ ተላኢኾም ካብ ዓዲ ሃሎ ንመቕፃዕቲ ናብ ተዓበዲ ናብ ገለ ተላኢኾም ብሕሱም ተቐፂዖም። እቲ ሕቶ ዝነበረ መን እዩ ነዛ ፀርፊ እዚኣ ንኢሳያስ ዝፀረፈ ካብ ማእከልዎም ኣዊዳ ነይራ? ኣፍልጦ ዘለካ እንታይ ኮን ትኸውን እታ ፀርፊ? እንታይ ኮን ትኸውን? እዚኣ እታ ቀዳመይቲ ሕቶ እያ ማለት። እንታይ ትኸውን ነይራ እታ ፀርፊ? ስጋዕ ክንድዚ ዘሕመመቶ ሲ እንታይ ዓይነት ፀርፊ እዮም ፀሪፎሞ ክኾኑ ዝኽእሉ? እንዳሓለፈ ከሎ እዩ ተፀሪፉ እዩ ዝበሃል ኣብቲ ዜና። ካልኣይቲ ሕቶይ፣ ኣብዚ ሲ ገለ ገለ ንኣሽቱ ፈተነታት ንገብር ኢና፣ መን ሽሙ ሓወይ፣ መረብ ምላሽ። ንኣብነት ኣብ 2011 ኣብዚ ከባቢ ኒውዮርክ ንየማነ ኣኳዲዶሞ እዮም፣ ጎዮሞ እዮም። ማለት ደለይቲ ፍትሒ ሓቲቶሞ፣ ጎዮሞ፣ ፈሪሑ። ኦኬ። ድሕሪኡ ኣብ መበል 2012 2013 ጀነራል ጎልፎ ዝበሃል ኣውፂናሉ ነርና ንስብሓት ኤፍሬም ኣብ በዓል ሽወደን፣ በዚ ናይ ትሬናት ገለገለ ባቡራት ገለ ገይሩ ክኸይድ ከሎ ስለ ዝረኸብዎ ንኸይልለ ጎልፎ ተሸፊኑ ክኸይዱስ ጎልፎ ኢሎም ኣውፂኦምሉ ነይሮም። እዚ እውን ካልእ ፈተነ እዩ። ቅድሚ 2 ዓመት ድዩ 1 ዓመት ኣብ ዓዲ ጥልያን፣ ማንኪ ተናኺሖም እዮም። ኣይገደፉሉን፣ ኣብ ሆስፒታል እውን ቀኒ ይበሃል። ሕጂ ብዓቕሙ እቲ ኣብዚ ዘሎ ገለ ገለ ንኣሽቱ ፈተነታት ገይሩ እዩ። ኣብ ወፃኢ ከምዚ መልክዕ ገይሩ ንሓላፊ ዘፈራርሐ ወይ ንኢሳያስ ዝሰሓተ ገለ ኣሎ ዶ ኣብዚ ውሽጢ 17 ዓመት? ምክንያቱ ብዙሕ ገበናት ተፈፂሙ እዩ። በዚ ዝሓረቑ ህዝብታት ክህልዉ ይኽእሉ እዮም እሞ፣ ኣብቶም ገበርትን ሓደግትን ዝበሃሉ ኣብ ኤርትራ ሲ እንታይ ፈተነታት ኮን ተገይሩ ኸውን ንሕና ከይሰማዕናዮ? Thank you። የቐንየለይ። ሕራይ። ኣክቹዋሊ እዞም ዝበልካዮም ዙር 26 ኣይኮኑን፣ 29፣ 28ን 29፣ ፕሮባብሊ 29 ዙር እዮም። ሕጂ እዚኦም እንታይ እዮም? ዓዲ ሃሎ ልክዕ ነይሮም። ኣብ ዓዲ ሃሎ ክትመሃሩ ኢኹም ተባሂሎም ኮፍ ኢሎም፣ ድሓር ዝኾነ ህንፃ ክጅመር እዩ ገለ ተባሂሉ፣ እቲ ህንፃ ከዓ ንሶም ክሰርሖ ምስ ተባሃሉ፣ ድሓር ኣደዳ ናይ ነፃ ጉልበት ምንታይ ከይኮኑ መጀመርታ ተቃውሞ ንሱ እዩ ነይሩ። ብኸመይ ኢና ክንሰርሕ ገለ ዝብሉ ማለት እዩ። እቲ ትብዓቶም ናይዚኦም ኣዘኪርካኒ፣ ትብዓት ናይ ኤርትራዊ ክነግረካ ኢለ ማለት እዩ። ድሕሪኡ ዕረፍትነት እዩ። ቅዱስ ዮሃንስ እዩ ገለ ነይሩ፣ ዕረፍትነት እዩ፣ ክንከይድ ኢና ኢሎም። ኖ፣ ኣይትኸዱን ኢኹም፣ ትምህርቲ ክጅመር እዩ። እሞ ትምህርቲ ላዕለ ጀመርኩም ኢልና ክሳብ ሕጂ። ኖ፣ ኖ፣ ትእዛዝ፣ ትእዛዝ እዩ ተባሂሎም። ቀጥታ ሽዑ ባዕሎም ክኸዱ ጀሚሮም ማለት እዩ። ባዕሎም መጀመርታ ምስቲ መራሒ፣ ምስ ዕረፍቲ ይሃበና ዝበልዎ ተባኢሶም፣ ድሕሪኡ እውን ከምኡ ነቲ ፕሬዚደንት፣ ንዑ ተባኢሶም መስለኒ። ሽዑ እቲ ንሃደ መራሒ ብርጌድ ሽዑ መን እዩ ተባኢስዎ፣ መን እዩ ሃሪምዎ ተባሂሉ፣ ኣውፅዎ ተባሂሉ ምውፃእ ኣብዮም። ፕሬዚደንት ኢና ንደሊ፣ ፕሬዚደንት ፀውዕልና ተባሂሉ። ሕጂ ንሱ ቆፂሩ ብከምዚ መዓልቲ ክረኽበኩም እዩ ተባሂሉ መኪና ዳለሞም ወሲዶሞም ሽዑ ኣይረኸቡን ንሱ። ምናልባት ቡክ ዝኾነ ነገር ገይሮም እኳ እዮም፣ ግን ቀንዲ ነቲ እዮም ሃሪሞሞ። ኣብቲ ግን ክግበረልኩም እዩ ተባሂሎም ተኣኪቦም መኪና ገይሮም ቀጥታ፣ ናብ ሳሕል ወሪዶም፣ ኣብ ሳሕል 6 ወርሒ 7 ወርሒ ተዓሊሞም፣ ከቢድ ታዕሊም ኣዋልድን ኣወዳትን ቅድሚ መቕፃዕቲ፣ ኣብ ርእሲኡ ሽዑ ድሓር ዓባቕ ገለ ምስ ሓመሙ፣ ናብ ባፅዕ ገደም ወሲዶሞም፣ ኣብኡ ሕፂቦሞም፣ 8 ወርሒ ናብ በረኻ ኮለል ኣቢሎም፣ ኣብዚኦም ከም ብሓዱሽ ጀመሩ ተባሂሉ፣ ድሓር እውን፣ ትምህርቲ እውን ዶም ጀሚሮም ኢሎም፣ እንታይ ትምህርቲ ፍሉጥ ኣይኮነን፣ ንፁር ኣይኮነን ማለት እዩ። ሕጉሳት እውን ኣይኮኑን ንሶም። ካልኣይ፣ ኣብኡ እውን ኣዋልድ ነይረን። ዝካሕካ ነገር ክነግረኩም ማለት እዩ። ጀመርናዮ ኣዋልድ ክሸና ኢለን ወፂን ፈረቓ እዩ ተዓዲ ሓደ ብምባል ካብኣቶም ማለት ኣብዚኦም ዝብለኩም ዘለኹ ተቐፂዖም ተመልሱ። ኣብኡ ኮፍ ኢለን ኮሌጅ ዓይነት ሓሲቡ ፈረቓ እዩ። ቁንጪ ገለመታት እውን ሽግር እዩ፣ ሽግር እዩ ሰብ። ብኸምኡ እዩ ከማን ቀንዲ ኣድማ መግበሪ። ንሕና ሰብ ቁንጪ ክንበልዕ ኣይኮናን፣ ግን ዕረፍቲ ስለ ዘለና እቲ ተቐዳማይ። ድሓር ዝተመልሱ ድሕሪ 8 ወርሒ ክልተ ቆልዑት ክሸና ኢለን ናብ በረኻ ምስ ወፃ፣ ዝብኢ ማለት እቲ ቦታ ዝብኢ ኣለዎ፣ በረኻ እዩ። ነታ ሓንቲ ሽዑን ሽዑን ሞይታ መስለኒ፣ እታ ሓንቲ ከዓ ርእሳ ከምኡ እቲ ጨጉሪ ርእሳ ናይ ድሕሪት ወሲድላ እዩ ማለት እቲ ዝብኢ። ስለዚ ነጊርካ ኣይውዳእን እዩ ብዙሕ ነገር እዩ። ኦፍ ኮርስ ሕጂ ኣነ የዘራርቦም ነቶም መናእሰይ፣ ሓቆም ደንጊና እዮም ኢሎም ማለት ንሶም ከምኣቶም ተባዕ ዙር ከማን ኣይረኣኹን። 29 ማለት ነቲ መርዓ ብርጌድ ሃሪሞሞ በዛ ፍቃዶም ከይዶም። ሕጂ እዚ ከዓ እንታይ ይገብረካ? እቲ ማዕበል ተተብሎ ትኽእል ኢኻ። እዚ ከዓ እንታይ እዩ? እቲ ቅድሚኡ እቲ ሰንሰለት ዝኾነ ሰውራ ናይ ኤርትራ ብደገ ዝግበር፣ ውሽጢ ዝግበር፣ ብናእሲ ዝግበር፣ ብዓበይቲ ዝግበር ሓደ ነገር ከም ዝፈልጥ ከም ዝፍጠር ርዱእ እዩ ማለት እዩ። ስለዚ ከምዚ እዩ ነይሩ። ስቲል እውን ይቕፅሉ ሕጂ መስለኒ፣ ግን they are not satisfied። ቅድሚኡ እውን ነይሩ 26 ዙርያ ትብሎም ዘለኻ ብምሉኦም እቶም ዝተረፉ እዮም ገለመለ ንመቕፃዕቲ ኢሎም በዚ ኣድያቡ ዝበሃል ኣሎ መገዲ ናቕፋ ኣብኡ ዓመት ክኸውን በረኻ ሰንደሞ ማለት እዩ። ኣዋልድ ኣወዳት ኩሎም ኣብኡ ማለት እዩ። ስድርኦም ናብኡ እናመቱ ይበፅሖም ነይሮም። ገለ ጌርኩም ኣብ ሳዋ ዶ ገለታት ገለ ተቃዊምኩም ኣኼባ ዶ ረጊፅኩም ኣኼባ ዶ ገለ። ኤኒወይ ካብ ምቅዋም that's why ተዋሳይ ንብሎ ዘለና ካብ ምቅዋም ዓዲ ኣይውዕልን፣ ግን ሕብረት ስለ ዘይፈጠረ ክሳብ ሕጂ ሓደ ነገር ክፈጥር ኣይከኣለን። ስቲል ዘይዕውትነት ኣለዎ፣ ዓቕሚ እውን ኣለዎ። That's why ና እቲ መድረክ ዝሓቶ ተልጎ ዘለና እምበር ክንዲ መፈጠርካ ማሲ ህዝቢ ኤርትራ ተቃላሳይ እዩ። እዚ ከዓ ክፍድዮ ይግብኦን እዩ። ስለዚ ኣማራፂ ግን የብሉን። ክሳብ ሕጂ ፀኒሑ ኣማራፂ ስለ ዘይነበሮ ማለት እዩ። ክትሕት ኢሉ ፀኒሑ ኣብ ገሊኡ ቁጭ ከብል ይርከብ ትሕት ኢሉ ፀኒሑ ማለት እዩ። ሕጂ ግን ግዜኡ ዝኣኸሎ ይስምዓካ ኩሉ ነቂዑ ናብ ሓደ መድረክ በፂሑ ኮይኑ ኣኒ ይስምዓኒ ማለት እዩ። ኦኬ፣ ኣለኻ ዶ ተመለሶ? ኣለኻ ዶ ክቡር ሓው? ተመለሶ። ሎማዓንቲ ድኪምናካ ኢና መረብ ምላሽ ከይከድካ ከለኻ ድሓር ኣብ ፕራይቬት ከመይ ከም ትፅሕፈለይ ክርእየካ እንዲ ኣብ ሓደ ዓዲ ኢና ዘለና። ክትፅሕፈለይ ኢኻ ቴሌፎን ወይ ቴሌፎነይ ክበካ እየ ድውለለይ ወይ ፌስቡክ ከዓ ሂበካ ኣለኹ ኣብኡ ከዓ ሃይ በለኒ። ተመለሶ ኣለኻ ዶ ክቡር ሓው? ተመለሶ። ተመለሶ ኣለኻ ዲኻ? ያ ኣለኹ ኣለኹ። ሰብ ኣሎ ድዩ ምሳኻ ዋላ ወሪዱ ድዩ? ኣለኹ ኣነ ኣለኹ። ኣሎ ድዩ ምሳኻ መረብ ምላሽ ሰብ? የለን። ስማዕ ኣለኹ ድያ? የለን ምሽ? ኦኬ፣ ወዲም ኢኹም ሕቶ መስለኒ። ላሽ ኣቢልኩም ኣንበሳዊ ኢኻ መቸስ ንሩሙር ላሕ ኣቢልካ። ሕቶ ወዲእኩም ዲኹም በዓል ጎተና? ሓዳሽ ሕቶ መፅያትኒ እንዳበልኩም ሓዳሽ ሕቶ እንዳመፅያ። ኦኬ፣ መፂኡ ኣሎ። ተመለሶ፣ ናባኻ መድረክ ተመለሶ፣ ኣነ ክወርደልካ። ጽብቕ እዚ ተመልሶ እዩ ዝበሃል። ተመለሶ ኣይኮነን፣ ተመልሶ። ቋንቋ ዓድና ይፈልጥዮ እንዲኺ። ተመልሶ ዘሎ ሓቂ እዩ፣ ተመልሶ። እስማዕ ኣለኹ ድዩ? እስማዕ ኣለኹ ድዩ? ኣለኻ ወደይ። ኦኬ። ጽቡቕ። Thank you, thank you። ኣነ እንታይ ማለት ምናልባት ተሓቲቶማ ኣይፈለጥኩም። እንተ ተሓቲታ እንድሕር ተመሊሳ ከዓ ኣብ ፌስቡክ ክረኽባ፣ ፌስቡክ ክረኽባ ይፀገም የብሉ። እንታይ ግን ኣነ ክሓትት ደልየ ዘለኹ መሸም እዚ ስርዓት ኣይሓዝካን እዩ ዘብለካ። ኣያታትና ኣሕዋትና ናይ ፖለቲካ እሱራት ተባሂሎም ባዕሎም ኣብ እስር ቤት ዝነብሩ ሰባት ኣለዉ። ሕጂ ቁሩብ ማለት በዚ ደገ ዘለና ህዝቢ ተመልሶ ወዲቕካ ኣለኻ፣ ወዲቑ ኣሎ ሓቀይ። ተመለሶ ተመለሶ ኩም ሽም ኣይትበላሹ እጃኹም። ተመልሶ በል እቲ ነብሲ። እንታይ ተመልሶ ከነ ተመለሶ እዩ። ሽም እንዲ ተመልሶ ሽም እንዲ ተመልሶ። እታ ሽም ኣይትውሓጥዎ እስከ እቲ ፊደላት ፍልልይ ኣብሎ። ሓድነትና ተመልሶ ሽም እዩ። ኦኬ። ኣነ ይፈልጦን እየ ተመልሶ። ኣነ ብተመልሶ ተመስገን ኣይዓበኹን። እስከ ተመልሶ እስከ ሓደ ሓደ ግበር። ተመለሶ። ኣሰንቢድከዮም ዲኺ? ሰንቢዱ። ኖ፣ ንስኹም ኢኹም ኣሰንቢድኩሞ፣ እሱ ጣጣ የብሉን እኮ። ተመለሶ ኣለኻ ዶ? እስኪ ሓደ ሓደ ግበር። ኦኬ በል ሕራይ፣ እንድሕር ከምኡ ኮይኑ ጎተና ንኺድ። ኣብኡ እንታይ ሽሙ ወዲቑ ኣሎ። ጎተና ኣለኻ ዶ? ኣለኹ ኣለኹ። ሕቶታት መዓስ ውዳእ? ሕቶታት ኣይውዳእን እዩ። ሽግር ናይ ዓድና ከይተወደአ ዶ ሕቶታት ውዳእ ኮይና ሓድነትና? ከዕርፍ ደኣ እንተኮይና ከሎ ኣድኪምናዮ ኢና እምበር ሕቶታት ሞ ኣይውዳእን እዩ። ሓንቲ ሕቶ ኣላትኒ መረብ ምላሽ ሓወይ። ዓሚ ማለት ቅድሚ 18 ዓመታት ካብዞም G15 ዝበሃሉ ሓደ ኣቦና በራኺ ገብረስላሴ ተኣሲሩ ምስኦም ኣብ ዒራዒሮ ኣትዩ ክሳዕ ሕጂ ሃለዋቱ ኣይፍለጥን እዩ። ድሕሪ 17 ዓመት ናይ ማእሰርቱ ወይ 16 ዓመት ናይ ማእሰርቱ ዓሚ ሰበይቱ በዓልቲ ቤቱ ሽማ ሕጂ ረሲዐያ ኣለኹ ካብቲ ትሰርሓሉ ዝነበረት ናይ ሚኒስትሪ ትምህርቲ ህንፃ ካብኡ ፀዲፋ ሞይታ ተረኺባ ተባሂሉ። እቲ ዜና ንዓና ብኸምኡ ይበፂሕና። ህዝቢ ኤርትራ ብኸመይ ይሪኦ እዚ ጉዳይ? ብርግፅ ከምኡ ፀዲፋ ሞይታ ዶ ይብል ዋላስ ካልእ ገይሩ ይሪኦ? ብኸመይ ይሪኦ? እንታይ ትብሉ ነርኩም ኣብቲ ሽዑ እዚ ኩነታት ምስ ተሰምዐ? Thank you። መረብ ምላሽ ሰሚዕካኒ? ኣይተሰማዕኩን ከይከውን። መረብ ምላሽ እስኪ ስማዕ ኣለኹ ድየ? ስማዕ ኣለኻ ጎተና ሓወይ። ወሪዱ ኣሎ መሰለኒ፣ ይርእየን ኣለኹ ማይክ። ምናልባት ወዲቑ ከይከውን። ይሄዳ ደቂ ዓበይቲ መረብ ምላሽ ኣብያተ መስለኒ ፍሪዝ ትገብሮ እንዲ ሓደ ሓደ ግዜ ወፂኻ ተኣተኻ ፅቡቕ ነይሩ። ወፂኻ ተኣተኻ ፅቡቕ ነይሩ ክቡር ሓው። ያ ኣነስ ኣብዚኣ እንታይ ኩላህና እውን ክንሓስበላ ዝደሊ ዘለኹ ንኣብነት ሲ እሳ ምስ ሞተት ናይ ፖሊስ ምርመራ ኣይተገብረን ኣሕዋት። ኩሉ ግዜ ገበን ይምርመር እዩ። ኦኬ ኣለኹ ደ ስማዕ ኣለኹ። ናብ ቴሌፎን ሶሪ። ከይዱ ዶ? ኖ ኖ ቴሌፎን ክዛረብ ፀኒሐ ምስ ኣድሚነት። ኦኬ። ያ ተሓዋዊስና ኩሉ እኮ ተሓዋዊስና በይ ንዛረብ ከም ዘለና ምርዳእ እኮ ስኢልና ሕጅስ። ወይለይ ወይለይ ኣነ ካብ ምሳና ትዛረብ ዘለኹ መሲሉኒ እኮ። ና ብኩሉ እንድዩ ብኩሉ እኮ እዩ በዝን በዚ ኦፕሬተር እንዲና ኮይና በዚ ቴሌፎን በዚ ናይ በዚ ገለ ጨርጨር ኮይኑ እቲ ጉዳይ። ኣመሓዳሪትና ንብለክ ዳ ቴሌኮሙኒኬሽን ደይትሰርሒ ጓለይ። መዓት ፀገም እንዲ ዘሎ ሰብኣይ እኮ ሓቂ እዩ መጅነነን ክብል ሓደ ሓደ ግዜ ኢሳያስ ተኣሽሙ ኸውን ይመሓላለፍ ደኣ ኣሎ እምበር ምናልባት ድምፂ። ራይ ወልዳን ኣነስ ንምንታይ ኣሕዋት ከምኡ ዝብል ዘለኹ እዛ ሕቶ እዚኣ ንዓይ የጠራጥረኒ እዩ። ነብሳ ቀቲላ ኢልካ ጥራይ ክትሓልፎ ኣብ ኤርትራ የጠራጥረኒ እዩ። ምክንያቱ ብዙሕ ግዜ እዚ ገበን እዩ፣ ዋላ ሰብ ባዕሉ ይፈፅሞ እምበር ገበን እዩ። እሞ ብራዘር እዛ ሕቶ እዚኣ ሲ ንመረብ ምላሽ ሲ ትግባኣ ድያ? ክምልሳ ይኽእል ዶ? ዓቕሚ ኣለዎ ድዩ? ኣነ መልሳ ኣይኮንኩን። ናይ ፖሊሲኻ ወይ ዳኛኻ ኢለ ኣይኮንኩን ዝሓቶ ዘለኹ። እቲ ህዝቢ እዎ እሞ እቲ ንሓቶ ሕቶ ሲ ዓቕምኻ ንሃብ ንመረብ ምላሽ እዩ። መረብ ምላሽ ሲ ዓቕሚ ይኮና ንሓት ዘለና። ኣታ ሳብሩ ኣይትንጠር እስከ ጥረ። ከማንም ተራ ነባራይ ናይ ኣስመራ ነዚ ኩነታት እዚ እንድሕር ተኸታቲልዎስ እንታይ ስምዒቶ ከመይ ይርእይዎ ነይሮም እየ ዝሓቶ ዘለኹ። ናይ ምርመራ ውፅኢት እንታይ ነይሩ ይኮንኩን ድብሎ ዘለኹ ኣነ። ከመይ መርሚርኩሞ፣ ቤት ፍርዲ ከመይ ወሲንኩሞ ይኮንኩን ድብሎ ዘለኹ። ህዝቢ ሲ ብኸመይ ተመልኪትዎ? ናይዛ ሰብ እዚኣ ኣጣፍኣ ሲ ብኸመይ ተመልኪትዎ? ከምቲ ዜና ዝሰማዕናዮ ነብሳ ቀቲላ ጥራይ ኢልካ ድዩ ዝውዳእ ዋላስ ካብኡ ንላዕሊ? ማለት ሲ ስለምንታይ ኣብ ሚኒስትሪ ትምህርቲ መፅያ ጥራይ ነብሳ ትቐትል? ስለምንታይ ኣብ ካልእ ኣብ ገዝኣ ሲ ክትቀትል ትኽእል ነይራ እንድያ፣ ኣብ ካልእ ቦታስ ክትቀትል ትኽእል ነይራ እንድያ። ስለምንታይ እዩ ነብሳ ካብ ሓደ ትሰርሓሉ ኦፊስ ካብ ላዕሊ ምድርባይ ንምድሪ ኣድልይዋ ኣይትገብሮን እያ ማለት ኣይኮነን፣ ክትገብሮ ትኽእል እያ። ግን እሱ ጥራይ ድዩ እቲ ሓቂ? ብዙሓት ሰባት ዝጠፍኡ ኣለዉ። ኖ፣ ሓንሳእ ካብ እስካላ ጸዲፎም ይበሃሉ፣ ሓንሳእ ኣብ ትማል ደሓን ሓዲሮም ልቦም ነጢራ ይበሃል፣ ሓንሳእ ገለ ከምኡታት ስምዓት ብመኽኔታ መጽእ ኣሎ እሞ፣ ናይዛ ሰበይቲ እዚኣ መሳርሕታ እንታይ ይብሉ? ሕጉስ ማለት ሲ ተስፋ ዘቑርጽ ጭንቀት ዝስምዖ ኩነታት፣ ናብ ከምኡ ዝደፍኣ ኩነታት ይከታተሉ ነይሮም ድዮም መሳርሕታ? ከባቢኣ እንታይ ይብሉ? መሓዙታ እንታይ ይብላ? ጎረባብታ እንታይ ይብሉ? ሰብ ዝፈልጦ ድዩ ዋላስ ሃንደበታዊ እዚ ኩነታት ኣጋጢሙ? ምንቅስቃሳ ከመይ ነይሩ? ተቃውሞ ዶ ተርኢ ነይራ? ቅድሚ ምሟታ ድዩ ዋላ ኣብቲ ዝነበረ ዓመታት ገለ ኖ ተቃውሞ ዶ ተርኢ ነይራ? ሕጂ እቲ መጨረሽታ ዝበጽሓቶ ሞት ካብኣ ድዩ ዋላስ ካብቲ ክትገብሮ ዝጸንሐት ተቃውሞ ናቱ ውጽኢት ድዩ? እዚታት እየ ኣነ ክፈልጥ ደልየ ዘለኹ። ነዚታት ሕጂ ዓቕሚ ከይህልዎ ክእል እዩ፣ ግን ግምት ናይቲ ህዝቢ እንታይ ነይሩ? ምስቲ ምሟታ ዝተኣሳሰረ ባዕላ ዶ ነብሳ ቀቲላ ይብል ዋላስ ካልእ መረዳእታ ነይርዎ? ኣነ እየ ክበጽሕ ደልየ ዘለኹ። ስምዒት ናይቲ ህዝቢ ከመይ ነይሩ? ብኸመይ ይርድኦ እቲ ናታ ሞት? እሱ እየ ኣነ ክርዳእ ደልየ ዘለኹ። እዚ ቴንክ ዩ። የቐንየለይ። ጽቡቕ ኣለኻ ጎተና። I don't know ሳቡር ንምንታይ ኢንተራፕት ጌርካ ኣይተረዳእንን። ሓደ ካብቲ እቲ ስርዓት ዝጥቀሞ ስልቲ ምዃኑ እዚ ዓው ኢልና ንዛረበሉ ኣይ ተረዲኻኒ፣ ተሓባቢእኻ ትኸይድ ነገር ኣይኮነን። ስለዚ ሲ ከምዛ ጎተና ዘነጸራ ሕጂ ናይ ህዝብና ህርመት ልቢ ክንሓትት ግቡእ እዩ። ኣብኡ ከዓ ዘሎ እቲ ቀንዲ ነቲ ፖለቲካ ዘድሊ ነገር ከዓኒ ህርመት ናይ ህዝብኻ ምፍላጥ እዩ። እቲ ተቃውሞታት ከመይ ኣሎ ደሓር ሓድሽ ነገር ኣይኮነን ከብርሃልካ ኣነ። ክሻ ንባዕሉ ብኸምኡ ዝሕመ ሰብ እንድዩ። Let's talk straight። ክሻ እኮ ኣብ ዲሲ ናይ ቀደም ናይ ኣነስኣ ዝነበረ ምስኡ መቓልስቱ ዝነበረ the same thing ካብ ፓላሶ ካብ ኣፓርትመንት ጸዲፉ ተባሂሉ በዛ ጉዳይ እዚኣ ይሕመ እዩ ክሻ። To make it clear to everyone። ስለዚ እዚ ስርዓት እዚ ዘይገብሮ ነገር ስለ ዘይብሉ ኣብ ከምኡ ምቅላዕ ክመጽእ ከሎ እንታይ ዝበሃል ንገብር ሰባት ኣለና። ስለዚ I don't think we're gonna buy that as long as ኣርእስቲ እንድሕር ኮይኑ መዛረቢ እንድሕር ኮይኑ ሲ እቲ ካልእ ክሕተት ዘይግብኦ እናሓተትኩም ሲ እዚ ኣገድ ዝኾነ ሕቶ ሰብ ክሓትት ከሎ እንታይ ዝበሃል ኦፖዚሽን ምቕራብኩም ብናተይ ወገን ኣይድግፎን እየ። Thank you። ደሓር ማይ በላ ሓወይ ማለት ሲ ሕጂ ኣነ እኮ እንታይ እየ ዝብል ዘለኹ ኣይካታዕኒ እኮ ዘለኹ። ነብሳ እኮ ቀቲላ ክትከውን ትኽእል እያ፣ ግን ሓደ ሰብ ድሕሪ ተሓኒቑ ጸኒሕካ ሲ ከመይ ገይሩ ተሓኒቑ ኢልካ ትመራመር ኢኻ። ዋ ከመይ ገይሩ ባዕሉ ዶ ክሕነቕ ክእል? ሰብ ዶ ክሓንቆ ክእል? ከመይ ገይሩ ከምዚ ፈጺሙ? ቅድሚ ከምዚ ምፍጻሙ እንታይ ዓይነት ፍልይ ዝበለ ባህርያት ርኢ ቀንዩ? ተስፋ ምቑራጽ ዶ ነይርዎ? ኣብ ዶክተር ዶ በጺሑ ነይሩ? ጭንቀት ዶ ስምዖ ነይሩ? ገለ ዶ ማለት ሲ ፖሊስ ነዚታት ትከታተሎ እዩ እሞ ፖሊስ ናይ ኣስመራ ናታ ሞት ምስ ሰምዐ ሲ ከመይ መርሚርዎ? ከመይ ተኸታቲልዎ? ንሱ ጥራሕ ኣይኮነን፣ ሌጂቲመት ሕቶ ኢኻ ትሓትት ዘለኻ። ድምፂ ሓፋሽ ተዛሪባ ዶ? ኤረ ቲቪ ውፅኣቶ ዶ? It's a legitimate question ኢኻ ትሓትት ማለት ኣብኡ እየ ዝሓትት ዘለኹ። ኣብ ጋዜጣ ወፂኡ ዶ? ክንደይ ምሽካል ነገር ወፂኡ። ስለዚ እዚ ከምዚ ጉዳይ ወፂኡ፣ እዚ ሌጂቲመት ዝኾነ ሕቶ እዩ። ፍልይ ዝበለ ጉዳይ ነው። ኣብ ሓደ ህንፃ ናይ ሚኒስትሪ ትምህርቲ ዝፀደፈ ሰብ ዋላ እቲ ሚኒስትሪ ትምህርቲ እውን እኮ ከም ሰራሕተኛኡ ከም ገለ ገለ ነገር ከውፃሉ ይግብኦ እዩ ኖ ከም ስለ ዝኾነ ይከታተሎ። ሳቡር ትፅሕፎ ዘለኻ ሪኦ ኣለኹ እንዴ፣ ንዓኻ ሬሌቫንት ክኸውን እዩ፣ ነቲ ህዝቢ ዘሎ ግን ሬሌቫንት ስለ ዘይኮነ እንድሕር ተሓቶ ስኻ ዘይተረዳእካ ደስ ዘይበለትካ ክስታይ ናይ ኩሉ ሰብ ወኪልካ ሬሌቫንት ሕቶ ኣይኮነን ክትብል ኣይትኽእልን ኢኻ። ንስኻ ተሓቶ ሕቶ ንዓኻ ይምልከተካ፣ እቲ ካልእ ዝሓቶ ሰብ ንዑ ትምልከቶ፣ እቲ ዝምልስ ሰብ ከዓ ከምኡ ክብሎ ይኽእል እምበር I think ትጋገ ኣለኻ። ኦሮማይ በላ ሕቶ ንሓታቲ እዩ ሬሌቫንስ ናቱ ዝረኣዮ እምበር ንኻልኣይ ንዓይ ንዓኻ ሬሌቫንት ኣይኮነን። ኦኬ፣ ንዓይ ግን ሬሌቫንት እዩ። ኣነ ብረኺበ ሲ ይሓትት ኣለኹ። This is relevant for me። እስኻ ተምፅኦ ሕቶ ንዓይ ሬሌቫንት ኮይኑ ከይስምዓኒ ይኽእል እዩ፣ ግን ናትካ ሕቶ ጌጋ ማለት ኣይኮነን። ንዓኻ ሬሌቫንት ኮይኑ ስለ ዝተሰምዓካ ኢኻ ተምፅኦ ዘለኻ። ስለዚ እቲ መላሲ ብድላዩ መልክዕ ገይሩ ክምልሳ ነቲ መላሲ ንግደፎ። ሬሌቫንት ናቱ ከዓ ምስ መልሱ ወይ ረብሕኡ ክረኣየና ወይ ከዓ ረብሑ ኣይረኣየናን እዩ ንኩላና ምሕታት ግን ደሓን እዩ ሳቡር ሓወይ። ኣነ ሲ I'm not trying to oppose ገብረካ ኣይኮንኩን፣ ግን ርእይቶ ይዛረብ ኣለኹ። ደሓር ድመስለኒ እየ ዝዛረብ። ተተጋጌ ተጋጊኻ ኢኻ ትብለኒ። ካልኦት ከዓ ሰባት ስለ ዝሪኦኻ ዘለዉ ወይ ዝሰምዑ ስለ ዘለዉ እውን ምስክርነት ዘሎ ሓውና ሲ ትሕተት እያ። ኣቃሊሖሞ ዶ ብኒውስ ከ ጋዜጣ ከውፅእ ዶ? ሌጂቲመት ዘይኮነን እዚ። ከመይ ገይሩ ሬሌቫንት ዘይኮነ ሕቶ ኢሬሌቫንት ክትብሎ ትኽእል ነዚ? ምክንያቱ ኣገዳሲ ጉዳይ እዩ። እንድሕር ደኣ እቲ መንግስቲ ኢድ ኣለዎ ኮይኑ፣ ኮንስፕረሲ እንድሕር ኣለዎ ኮይኑ ኣየውፅኦን እዩ። ሕጂ በቲ ንሕና ንሰምዖ መልሲ ተበጊስና ሓደ ካብቲ ዝግበር ዘሎ ነገር ንህዝብና ክፈልጦ ዝግብኦ ነገር ስለ ዝኾነ ሲ ኣይ ቲንክ ዲስካሬጅ ክትገብሮ ንከምዚ ዓይነት ሕቶ ሲ ኣፍልጦ ከይህልዎ ነቲ ሰብ ገይረ ኣነ ዝወስዳ፣ ምስ ብዙሕ ክብረት ማለት እየ። እቲ ካልእ ክሕተት ዘይግብኦ ከምቲ ዓንተወይ ዝገለፅናዮ ሓድነትና ዝገለፀቶ ጉነታ ዝሓተቶ እሱታት ኣይትሕተቱ ክበሃል ከሎ ፅቡቅ እዩ። ግን እቲ ኢምፖርታንት ሕቶ ክሕተት ከሎ ኣይ ቲንክ ኩልና ዘገድሰና ኮይኑ ይስማዓኒ። ብናተይ ርእይቶ እንተተጋግየ ይቕሬታ። ሓደርኩም ሓደርኩም ጎተና። እወ እንታይ ድዩ ከኣ እዛ ናይ ጎተና 48 እንቋቑሖ ጀሚራ ስለ ዘላ ከኣ እሳ ከኣ ቁሩብ ተሰክፍ እንድያ ንሰብ። ቦታኻ ተነጊርካዮምሲ ኣለርጂ ክህልወና ክእል እዩ፣ እንቋቑሖ ናብ ሓርጭ እኖ ጨብ ተበሉኻስ እንታይ ኢኻ ትብል? ያ እንታይ ድዩ መሲልካ ሳብሩ፣ ህግደፍ ምዃንካ እፈልጥ እንድየ፣ ግን እስኻትኩም ኩሉ ግዜ ነቲ ትግርኛ ነቲ ቋንቋ ናይ ኣቦናን ናይ ኣዴናን ተርጒምኩም ኢኹም ተመሓላልፉልና ኖ። ኢሳያስ ሙሉእ ሓላፍነተይ ሂበካ ኣለኹ ክብል ከሎ ከምኡ ማለት ኣይኮነን ትብሉና። ያ ንዝኾነ ኹን ነገር እስኻትኩም ነቲ ቋንቋ ናይ ኣቦና ናይ ኣዴና ውልድ ምስ በልና ኣደይ ኣቦይ እንዳበልና ኣፍ ዘውፃናሉ ቋንቋ ንዕኡ ትትርጉምልና፣ እሱ እዩ እቲ ፀገም ኮይንካ ዘሎ። እስኻ በቲ ርድኢት ናትካ ትገልፆ፣ ካልእ ሰብ ከዓ በቲ ርድኢት ናቱ ይገልፆ። ሕጂ ከምኡ ኢልኩም ኣይትሕተቱ፣ ከምኡ ኢልኩም እቲ ስርዓት ኣብ ውሽጢ ከምኡ ገይሩ ዓፍሰኩም። ኣብዚ ከዓ ሶል 2 ሜትሮ ጨርቂ ኣፍኩም ይሽኩዓልኩም፣ እዝንኹም ደጊፉ ይስምዓኩም። ኣብዚ ከዓ መፂኹም ከዓ ንኦ ከምዚ ተዛረቡ ኣይትዛረቡ። ኖ ኖ፣ ናፅነትና ክንወስድ ኣብዚ ብመደብ ኢልና እዚ ሩም እዚ ትሪኦ ዘለኻ ሰለስተ ማይክ ጌርና ከፊልና ከም ድላዩ ህዝቢ ክዛረብ እዩ ተኸፊቱ ዘሎ። ክስታይ ከኣ እምበር ሓድነትና ትሰምዕኒ ኣለኺ? እወ። ኣብዚ እኮ ብርግጽ ኣነ ናይ ሳቡር ደጋፊ ኣይመሰለን እምበር ድሕር ደጋፊ ኮይኑ እኮ ብርግጽ እዚ ሕቶ ክኽልከል እኮ ክኽእል ኣለዎ በቲ ናቱ ኣረኣእያ። ምኽንያቱ ዋላ እሱ ዝሓቶ ዘሎ እንታይ እዩ ዝመስለኩም? እዚ ሲ ከመይ ገይሩ ሓደ ውልቀ ሰብ ክፈልጦ ኢልካ ትሓስብ ይብለኒ ኣሎ ንዓይ። ሓደ ውልቀ ሰብ ኣብ ኤርትራ ዝነበረ እሞ ነቲ ኩነታት ብቐረባ ዝከታተሎ ዝነበረ ሰብስ ከመይ ገይሩ ክፈልጦ ኢልካ ትሓስብ? እንታይ ዓይነት ሕቶ ኢኻ ትሓትት ዘለኻ ብለኒ ኣሎ። ንዓይ ግን ናይ ሓደ ሰብ ሞት ኣብ ሓደ ሃገር ክፍለጥ ዘለዎ እዩ፣ ክስማዕ ዘለዎ እዩ። ብኸመይ ሞይቱ፣ ሕጊ ብኸመይ ይከታተሎ ኣሎ፣ ሚድያ ብኸመይ ይከታተሎ ኣሎ፣ መሰል ናይ ሓደ ውልቀ ሰብ እዩ። ሕጂ እንተዘይፈሊጥዎ እዩ ከማን ንዓይ ከጨንቀኒ ዘለዎ፣ ምፍላጡ ይኮነን ንዓይ ከጨንቀኒ ዘለዎ። ከይፈለጦ እንድሕር ተሪፉ ከጨንቀኒ ኣለዎ ሳቡር። እስኻሲ ኣብ ጎረቤትካ እንድሕር ደኣ ሞይቱስ፣ ዋ ሞይቱ ድዩ ኣሎ እንድሕር ደኣ ዘይትፈልጥ ኮንካ ከጨንቀኒ ኣለዎ። ዋ እንታይ ኮይኑ ሳቡር ዘይፈለጠ ኢለ እየ ክጭነቕ ዘለኒ፣ እንታይ እዩ ጸገሙ እየ ክብል ዘለኒ እምበር ምፍላጥካስ ኣይኮነን ከጨንቀኒ ዘለዎ። ሕጂ ኣይፈለጥክዎን እንተ ኢልኒ መረብ ምላሽ ክግረም እየ። ዋ ከምዚ ኢላ ሞይታ ከመይ ገይሩ ከይፈለጠ? ኣይምልከቶን ስለ ዝኾነ እዩ ዘይፈለጠ ኣይብልን እየ። ምክንያቱ ኣነ ናይ ዳኛ ሕቶ ኣይኮንኩን፣ ናይ ፖሊስ ሕቶ ኣይኮንኩን ሓቲተዮ። እዛ ሰብ እዚኣ ሞይታ ከመይ፣ እንታይ ውረ ብዛዕባ እዛ ናይዛ ሰብ እዚኣ ኣማውታስ እንታይ እዩ ዝውረ እንተ ኢለዮ፣ የስ ዝውረ ወረ ክነግረኒ እዩ። ኣይፈልጥዎን እንተ ኢለኒ ግን ክግረም እየ። ስጋዕ ከምዚ ድዩ እቲ ህዝብና ተደፊኑ ሓበሬታ ስጋዕ ከምዚ? ኣብ ሓደ ዓቢ ሚኒስትሪ ትምህርቲ ዝኣክል ዓቢ ህንጻ ካብኡ ጸዲፋ ዝሞተት ሰበይትስ ኣብዚ ኮይና እኳ ዝሰማዕናዮስ ኣብ ውሽጢ ኣስመራ ኮይኑ ከይሰምዖ ስለ ዘይምልከቶ እዩ ጥራይ ኢለ ኣይሓልፎን እየ ሳቡር። ስለዚ ዋላ እቲ ዘምጻኻዮ ሕቶ ኦኬ፣ እንታይ ኢኻ እና ትነግር? እስከ ጎተና ሓወይ ሓንሳብ ውረድለይ ይብል ኣሎ እሞ ንሱ ድዩ እቲ ክምልስ ዝደሊ ዘሎ እወ፣ መስለኒ? ደሓን ኣነ ክወርደሉ። ኣነ ክወርደሉ ደሓን ኣይትበል ገለ ንስኻ። ማይ ክብል ኣሎ፣ ሓደኹም ፈንውሉ። ኣነ ክወርደሉ፣ ሓድነት ደሓን ሓፍተይ። ክውዳእ ኣነ ንምንታይ እየ ድብል ዘለኹ ግን ኣሕዋት፣ ሳቡር እንድሕር ደኣ እዚ ክፈልጥ ኣይግብኦን ኢልካ እንድሕር ትሓስብ ትነግረና ኣለኻ ኮንካ ምስቲ ስርዓት ዝገብሮ ዘሎ ማለትሲ ምሳና ኢኻ ትሰማማዕ እስኻ። ዝኾነ ዜጋስ ናይ ሓደ ዜጋ ሞት ክፈልጥሲ መሰል የብሉን ኢልካ እንድሕር ትኣምን ኮንካ እቲ ስርዓት ዝዕፍኖ ዘሎ መሰል ኢኻ ትነግረና ዘለኻ። እቲ ስርዓት ዓፋኒ እዩ። ናይ ሓደ ሰብ ሞት ካልኦት ሰባት ክፈልጥዎ ኣይገብርን እዩ እቲ ስርዓት ኢልካ እንድሕር ትነግረና ኣለኻ ኮንካ የስ ምሳና ኣለኻ ማለት እዩ። ስጋዕ ከምዚ መሰል የብሉን እቲ ህዝቢ እንድሕር ትብለና ኮንካ። ምሳና ኣለኻ፣ ተቃዋሚ ኢኻ ማለት እዩ። ንሕና ግን መሰል ኣለዎ፣ ጎረቤቱ፣ ወዲ ከተምኡ ሰብ ክመውት ከሎ ሲ ናይ ምፍላጥ መሰል ኣለዎ። ዋላ ብሕጋዊ ኣይኹን እምበር ብወረ ሲ ኣብ እንዳ ሻሂ ኮንካ ትዕልሎ፣ ኣብ እንዳ ባር ኮንካ ትዕልሎ፣ ኣብ እንዳ ስዋ ኮንካ ትዕልሎ፣ ኣብ ገገዛኻ ቡን እንዳሰተኻ ትዕልሎ ሲ ከምዚ ኢላ እምበር ሞይታ ክበሃልን እንታይ ኮን ይኸውን ኢልካ ክዕለልን ሲ ንቡር እዩ እየ ዝብለካ ዘለኹ ኣነ። Thank you። ኣብ ማይክ ኣሎ ምሳኻ ጎተና፣ ኣይትውረድ፣ ኣይትውረድ። ጎተና፣ ሓንሳብ ሓድነትና ኣይትውረድ ጎተና፣ ሕራይ፣ ኣነ ክወርደሉ እየ ጎተና። ክልተ ማይክ ድኹም ሒዝኩም ዘለኹም ሳልሰይቲ። ያ፣ ኦኬ። ኦኬ፣ ኣብ ማይክ ጸኒሑ ስሞኒ፣ ምናልባት ክምልሰሉ ከይከውን ጎተና ክምልሰሉ ዕድል ፍቓደኛ ዲኻ ጎተኛ ዋላ? ኦኬ፣ ጸገም የለን፣ ጸገም የለን፣ ክውስኸላ እሞ ኣነ፣ ሓድነትና። ኦኬ፣ ሕራይ። ኣነ እኮ እታ ኣቐዲመ ዝተዛረብክዎ እዚአን እኮ እየን። ሕጂ ሲ፣ እቲ ክፍለጥ ዘለዎ ጉዳይ እኮ እንታይ ድዩ መሲልኩም ጋይስ? እቲ ሕቶ ሲ ፍሉጥ ነገር እንድዩ፣ ግን እዚ ኸኣ እቲ ነስተውህለሉ ዝግብኣና። እዚኣ ሲ ክሊር እያ፣ as ክሪስታል። ኤክስፖዝድ ዝገብሮ ስለ ዝኾነ ነቲ ስርዓት ናበይ ንኸይድ ኣለና ስለ ደስተውህሉ ኢንተራፕሽን ኮይኑ ንዓይ ዝርዳእኒ። I'm sorry። ምኽንያቱ ከምኡ እዩ። ከምኡ እዩ ደኣ እምበር እዚኣ ሲ ሌጂቲመት ዝኾነት ሕቶ፣ ካብዚኣ ትዓቢ ሕቶ እውን የላን። ምስዚ ክበሃል ዝጸንሐ ካልእ ከማን እዚኣ እያ ብጣዕሚ ኣገዳሲት። ምኽንያቱ ናይ ማንም ህዝቢ እውን ዘይኮነ ከምዚ ዝበሎ ጎተና ሰይቲ ሓደ ጅግና ተሞቂሑ ዘሎ እያ እውን ከጠራጥር ሳስፒሸስ ዘግብር ነገር ስለ ዝኾነ ነዚኣ መዓንጣ ምውፃኣ ሲ፣ ሓፍ ኮፍ ተብሎ ሰብ እንድሕር ኮይኑ ብናተይ ኣረኣእያ ነቲ ስርዓት ኤክስፖዝ ንክኸውን ዘይፈቱ ሰብ ጥራሕ ይኸውን ዝኽእል ዝብል ኣረኣእያ እዩ ዘለኒ። That's what it is, yeah. ስለዚ እታ ዓንተወይ ዝሓተትናዮ ሕቶ ከዓ እሱ እዩ እቲ ዝበልክዎ። ምኽንያቱ እዞም ኣድሚኒስትሬሽን እዚኦም ንሓደ ሰብ ጋሻ ኢሎም ክቕርቡልና ከለዉ መምዘኒ ኣለዎም ጋይስ። ኣምፃእ ኣቢሎም ኣይኮነን ሰብ ዘቕርቡልና። ንዕኦም ዝምልከቶም ፕራይቬት ሕቶታት ሓቲቶም እዚ ሰብ እዚ ደላይ ፍትሒ ምዃኑ፣ እዚ ሰብ እዚ ንዓና ከምህረና ከም ዝኽእል ኣብዚ ሩም መፂኡ ስለ ዘረጋግፁ እዮም ዘቕርቡ። ንከምዚ ዝመፀ ሰብ ሲ ሌጂቲመሲ ናቱ ትሓቶ እንድሕር ኣለኻ you're against it። ከምህረና ትደልዮ ኣለኻን ማለት እዩ። ምክንያቱ ናብ ካልእ ከም ዝኸይድ ትገብሮ ኣለኻ፣ ትጠራጠር ኣለኻ በቲ ሰብ ማለት እዩ። እዚ ስራሕ ናይቲ ኣድሚኒስትሬሽን እዩ። ንሕና እንድሕር ደለይቲ ፍትሒ ኮይንና ኣብ ሓደ ኮይንና እዞም ኣድሚኒስትሬሽን ናህና ዘምፅኡልና ንዓና ክምህረና ዝኽእል ሰብ ዝምልከተና ሕቶ፣ ክበርህ ዝግብኦ ሕቶ፣ ንህዝቢ ዝውክል ሕቶ ክንሕትት ኣለና እምበር out of subject ዝኾነ ሌጂቲመሲ ናይቲ ሰብ ወይ ከዓ እንታይነት ናይ ሰብ እንታይ ኢኻ ንቃለስ ትብል ኣለኻ እሞ ምስ መን ኢኻ ትቃለስ፣ መን ምስ መን፣ እዚ ብጣዕሚ ቻሌንጂንግ ዝኾነ ሕቶ ናይ ኦፖዚሽን እዩ። ህግደፍ ዝሓቶ ሕቶ ኢና ንሓትት ኣለና ብኻልእ ኣባ። ስለዚ ሲ፣ ዋላ ደኣ እዚ ሩም ብጣዕሚ ነፃነት ስለ ዝህብ እምበር ኣፉ መሊኡ ኣነ ህግደፍ ኢሉ ኣብዚ ክዛረብ ከማን ሲ ናይስ ስለ ዝኾነ እዚ ሩም እዩ እምበር to be honest with you I don't think it's፣ እንታይ እዩ ዝበሃል፣ ምክንያቱ ኣብቲ በፅሖ ነጥቢ እውን የለን፣ ፍሉጥ እዩ። ኣነ ኣብ ናይ ህግደፍ ከይደ ኖን ከምዚ ኢለ ክዛረብ መን ምዃነይ እንድሕር ገሊፀ ኢሚዲየትሊ ወፂአ ኣለኹ። ኣነ እንድሕር ኢለ ኢሚዲየትሊ ባውንስ ኮይነ ኣለኹ እዚኣ። ስለዚ እዚ ብልጫ ናይ ሩም እዚ። ህግደፍ እንዳበልካ ከለኻ ከማን መሰል ተዋሂብካ ክትዛረብ፣ ግን ኣብቲ ኢምፖርታንት ዝኾነ ዛዕባና፣ ኣብቲ ንሕና ክንመሃሮ ዝግባኣና ኢንተራፕት ትገብር ተኾንካ፣ I'm sorry, I don't think that's legit and we're not stupid. Thank you. ኦኬ፣ ወዲኻ ዶ ማይ በላ? ጎተና ዘረባ። ኣለኹ፣ ሰምዓካ ኣለኹ። ኦራይት፣ ኦኬ። ማይ በላ። እንታይ እዩ እዚ ኩሉ ዕብ ትብል ዘላ? ኣነ ሓንቲ ሕቶ እየ እኮ ሓቲተ። ደሓን ሕጂ ምስ ማይ በላ ንግደፎ። ሕጂ ግደፎ። ንዓይ ተዛረበኒ ምሳኻ ኣለኹ። ንዓይ ኻ ሬሌቫንስ የብሉን ኢልካኒ ኣለኻ እሞ። ሓንቲ ሕቶ እሞ ኻላስ፣ ኣነ ሓንቲ ሕቶ እየ ሓቲተ። ንመን እየ ሓቲተ? ኣታ ቀስ በል በል፣ ዋ። ደሓን፣ ደሓን፣ ግደፍ እዮ፣ ደሓን፣ ዝዛረብ፣ ደሓን። ያ፣ ኣንታ ሽም እንዲ ኮይኑ ጎረቤት ተስኣና ኣሎ። እንቋዕ መጸ ከቲ ሬሌቫንስ ናቱ ከረድኣኒ ወይ ከረድኦ ምእንቲ። ያ። ኦኬ፣ ቀስ ኢልካ ሕጂ ረድኣና። ያ። ስምዒ፣ ኣነ ንመረብ ምላሽ ዝህቦ ነበረ ሓበሬታ ሰምዖ ነይረ። ሕቶ ከዓ መፅዩ። እቲ ሕቶ ግን ምስቲ መረብ ምላሽ ናቱ ዓቕሚ ዘይከይድ እዩ። እቲ ሕቶ ከመይ ጌርካ ፈሊጥካዮ እስከ? ኦኬ፣ ከመይ ጌርካ? ጽንሕ ደሓን። That's it. I am asking, you know, asking, you know, ኣነ ሲ ኣነ ሕቶ ሳቡር። እዚኦም እዮም ከም ህግደፋውያን ዓቕሚ ዘይብሎም ኣብ ፀርፊ ይጓየዩ። እቶም ሓናቶም ኣርዩ የምፅኦም፣ ካበይ እዩ ዘምፅኦም ከምዚኦም ዓይነት ሕብረተሰብ ኣነ ኣይፈልጥን እየ። ዘይበሰለ ዙማት ስነ ስርዓት ዘይብሎም ነዚኦም እንታይ ክትረዳዳእ ምስዚኦም ሳክት እዮም። ህግደፍ ህግደፍ ምዃንኩም ኣይተርፈክ። ህግደፍን ስኑ ዝወድአን ከልቢ እኮ ሓደ እዩ። ኣይትናኸሱን ኢኹም፣ ውሕ ጥራይ ኢኹም ትብሉ። ኖ ሕጂ ቀስ ኢልካ ተዛረብ ኢልናካ። ኖ ድምፂ ሲ ሻብዓይ ጎረቤት ዓንጃል ዘይበሰለ ድንሽ እንዳኣልካ ሕጂ ምሳኻ ተረዳዲኡ ለውጢ ነጥብን ከማን ከምፅእ እኮ ኣይከውን እክል ብቕዓት ዘይምህላውካ ግን ኣነ እኮ ንዑ ሓድነትና ሽሙ ፀዊዐ እኮ ኣይተዛረብኩን። ግን እንታይ ድመስልኪ ሓደ ካብኦም ኦቨር ስማርት ዝገብሮም ድሕር መፅኦም ከምኡ እዮም ዝገብሩ። ሓራይ ሓራይ ክንውድእ ሕራይ ሓንሳብ ኣብታ ፀርፊ ከነስምዖ ብስነ ስርዓት በቲ ናቶም ኣገባብ ዘይኮነ ብስነ ስርዓት ኣዴታቶም ሕጂ ኣነ ኣዲኡ ጓል ኣንስተይቲ እያ፣ ሓፍቱ ጓል ኣንስተይቲ እያ፣ ከምቲ ተመሳሳሊ ፀርፊ ናቱ ስዱ ፀረፎም መለስኩሉ ነይረ። ግን ተቆንጥየ ዝዓበኹ እያ ንከምቲ ናትካ ኣተዓባብያ ምልሊኽ ተረፍ ስዋ እንዳተገጨኩ ይዓበኹን ብስነ ስርዓት ስለ ዝዓበኹ ብስነ ስርዓት ክምልሰልካ እየ። ኣነ ግን እንታይ እየ ዝብለካ፣ ብቕዓት የብልካን ክትምልስ፣ ኣብ ሕብረተሰብ ኤርትራ ከማን ተፀንቢርካ ክትዛረብ ከማን የብልካን። ለኣኑ ኣብ ሓደ ተጠርኒፉ ሕብረተሰብ ስነ ስርዓት ዘለዎ ክንደይ ምሁራትን ክንደይ ሓንጎል ዘለዎም ሰባት ዝረዳድኡ ከምዚ ከማኻ ክንዲ ገለ ዝኸውን ርእሲ ሒዙ ነግናግ ሓንቲ ማንካ ሓንጎል ተኻዒሉ ዝንቀሳቐስ ዘሎ ክልተ ዓይንን ሓንቲ ፍንጫን ገይሩ ከምዚ ናትካ ዓይነት ሕብረተሰብ ኣብዚ ከምዚ ዓይነት ናይ ሶሻል ሚድያ ክቐርብ የብሉን። ክትቀርብ የብልካ። ንስኻ ኣበይ ኢኻ ክትቀርብ ዝግባኣካ መስለካ? ኣብቲ ናይ ፀፀራት ፅሉላት መርፍእ ተወጊኦም ዝድቅስሉ ኣብኡ ከዲናኻ ወሲድካ ትድቅስ። ብቕዓት የብልካ ንዘረባ ዝብለካ ናይ ብሓቂ ሓደ ደንቆሮ ኢኻ ኖ ዘይትርዳእ ዘይትመሃር ንዓኻ ዘይከውን ሽም ምክንያም ሒዝካ ኢኻ ትንቀሳቐስ ዘለኻ። ስለዚ ኣብቲ እዝንኻ ደጊፉ ደስመዓካ ሩም እቲ ድምፅና ደስመዓሉ ሰሉስ ሰሉስ ኣብኡ ከይድካ ኢኻ እዚ ዓንበርበር ትገብሮ እምበር ኣብዚ ሕድሪ ጀጋኑ ክብሪ ዘለዎ ሩም እዩ። ክብረትካ እንድሕር ዘይትሕሉ ኮንካ ኣብዚ ሩም እዚ ከማን ክትመፀና የብልካን። ሕጂ እውን ሰላሕ ኢልካ ካብዛ ሩም እዚኣ ትወፅእ ብክብረትካ። Thank you, thank you, thank you ሓድነትና። እቲ ፀገም እንታይ ድመሲልኪ? ኢሞሽናል ኮይኑ ምክንያቱ ዝሓሰቦ ስለ ዘይሰለጦ እኮ እዩ። ኣብዚ ብዙሕ ለባም ሰብ ስለ ዘሎ ብዙሕ መስተውዓሊ ሓፍ ከየበልካያ ቆብ ኢና ነብላ። I'm sorry. You know what? The way how we dress tells something about you ዝበሃል ምስላ ኣሎ። እንድሕር ፊደል ቆፂርካ ኮንካ ካብተን ተሓቶ ሕቶ ካበይ ተበጊስካ ኢኻ ድመዝን ሰብ እውን ኣሎ። ሕጂ ግን ፖይንትኻ ስለ ዝተረኸብካ ኣብ ፀርፊ ናብ ገለን ኣትያ። እዚ ብቕዓት ናትካ። ኣነ ሽምካ ፀዊዐ ተዛረብኩ። እንታ መጀመርያ የስ እታ ዝሃብካዮ ንጎተና ብፅሑፍ ስለ ዝረኣኽዋ ንምንታይ ከምዚ ኢልካ ትፅሕፍ ኣለኻ ኢለካ እምበር ንስኻ ጥራሕ ደይኮንኩ ዓንተ ወይ ኤግዛምፕል ኣምፅኤ ናይ ክልተ ሰባት ብሓፈሻዊ ኣነ ተዛሪበ። ግን ብቕዓት ስለ ዘይብልካ ምክንያቱ እታ ብቕዓትካ እታ ናትካ ክእለትሳ ስለ ዝኾነት ናብ ኣታክ ኬድካ። ስለዚ እዚ I hope ትመሃረሉ ምስ ነብስኻ ትዛረበሉ ከምዚ ሓድነትና ዝበለቶ መጀመርያ ኣይኮናን ሰሚዕናዮ እዚ ኣነዋሪ ፀርፊ እዚ ከም ዝበለትካ ክንዲ ሰለስቲኡ ክትፃረፍ ትኽእል ነይራ ግን ከምዚ ዝገለፀቶ ስለ ዝኾነ እዩ ሞር ብልጫ ዝባ ንስኻ ኢኻ ተፀሪፍካ። ዳሽም እኮ እዩ ማይበላ ሓወይ። ደገርም እኮ ነገር የለን። ደገርም ነገር እኮ የለን ማይበላ። እንታይ ድመስለካ? ደድሕሪ ኣድጊ ዝኸደሲ ህላ ተደይለመደ ጥራጥ ለመደ ይበሃል። ምስ ሓደ ዝኣስር ዝቐትል ገለ ዝወገነ ስርዓት ፀርፊ እኮ ዝቐለለ ነገር እኳ እዩ። ፀርፊ ምስ ዝቐትል ወገን እኮ እዮም ተሰሊፎም ዘለዉ። ምስቲ ቀታሊ፣ ምስቲ ኣፅናቲ፣ ምስቲ ኣብራሲ ምስኡ ተሰሊፎም ሲ ኣይትፃረፉ እንተኢልናዮም ንሕና ኢና ገበነኛታት። ምክንያቱ እቲ ገበን ብዓብዩ ዝሰርሕ እንዳደገፉ ፀርፊ እኮ ዝናሸ ነገር እኮ እዩ። እዎ ግን ኣብቲ ኣውል ቡና እንዳዓገርገሩና እምበር ኣብዚ ሕጂ ብዙሕ ኣይንገርመሎም ማለት ሲ እንታይ ደኣ እሞ ዲያብሎስ እንድሕር ደኣ ርኢኻ ሲ ሰይጣን ናቱ ምንኣስ ኮይኑ ደድሕሪኡ ዝኽተል ምዃኑ ከመይ ገይሩ ጠፍኣና ንዓና? ከመይ ገይሩ ጠፍኣና? ማለት ኣምላኽ እንድሕር ርኢኻ መልኣኽ እንድሕር ርኢኻ ደድሕሪኡ ናይ ኣምላኽ ስራሕ እዩ ዝሰርሕ ትብል። ዲያብሎስ እንድሕር ርኢኻ እሞ ድሕሪኡ ከዓ ሸይጣውንቲ ተኸተልቱ ድሕር ርኢኻ ናይ ዲያብሎስ ስራሕ እዮም ዝሰርሑ ትብል። መደምደምታ I wish ፅቡቅ ኣለኻ ሰብ ምዃንና ዘይተርፈና ኮይኑ እምበር ሓቅኻ። ግደፍዎ በቃ ሕለፍዎ፣ ብዙሕ ትርጉም የብሉን። ንፅበዮ ነገር እዩ። ክንሽለም ኢልና ኣይኮናን ንዛረብ ዘለና ካብዚኣቶም፣ ክንፅረፍ ኢልና ኢና ንዛረብ ዘለና። ግን እቲ ፀርፊ ሓደ መዓልቲ ተዋሊሉ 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 ግን ፍትሒ ክወልድ እዩ። ሓድነትና ይፈቱ ተበልኹ ኸ ጅንጅብል ዘላታ ቡን እምበር ቤላ እኮ እያ ፀኒሓ እዛ ቡና ምፅእ ኢሉ በቃ መቦኮርያን ኣሲርና እኮ። ግን እቲ ሓደ ከኹርዓኩም ዘለዎ ወይ ኩልኹም ኣብዚ ሩም ዘለኹም፣ እዚ ሩም ዋላ እቶም ዝሳተፉ ካብ በዓል ጎተና ቨሪ ቫሊድ፣ ብጣዕሚ ቫሊድ ዝኾነ እንታይ እዩ ዝበሃል ኣሰት ናይዚ ገዛ። ብዙሓት ሰባት ክጠቅስ ይኽእል እየ፣ ግን ሓደ ሓደ ፀዊዐ ሓደ ከየትርፍ ምእንቲ፣ ሓፈሻዊ ዘሎ መብዛሕትኦም ዝምህሩና ኩሎም ኣቦታትና በዓል ራስ ዋላ ኣያታትና፣ እዚ ከዓ እንታይ እዩ ዝበሃል፣ ርኢኹሞ እቲ ብቕዓት ካብተን ዝሓተትወን ሕቶ ሂብና ዝሓተትና ጣጣጣ ኢሎም ዘኒ ካብ ሰብ ክበሃል ካብ ኣቦ you don't have to go extra mile to find out እንታይ ዓይነት ሰብ ምዃኖም። ክልተ ሰለስተ ግዜ እንድሕር ተዛሪቡ እንድሕር ደጊምዋ ኣብ ሚዛን ኮፍ ከተብሎ ትኽእል ኢኻ። መደቡ እንታይነቱ ዕላምኡ ንክትፈልጦ ዘፀግም ኣይኮነን ጋይስ፣ ካብተን ዝሓቱ ሕቶ። ስለዚ ንሕና ከዓኒ እዚ ሩም ክዕግርግር ስለ ዘይንደልዮ፣ እዚ ሰናይ ትምህርቲ ዝኸይድ ዘሎ ክንፈልጦ ዝግብኣና ንኸይንፈልጥ ምእንቲ ዲፈንስ እዮም ዝገብሩ ዘለዉ፣ ኤክስፖዝድ ከይከውን ምእንቲ እቲ ስርዓት መመሊሱ። ድሓር ኣብ ኩሉ ግዜ ትማሊ እውን እብላ ነይረ፣ ኣብ ከምዚ ዝኣመሰለ ቨሪ ሃት ቶፒክ ክትዛረብ ከለኻ ከ እዮም ከምኡ ዝገብሩ እሞ ነስተብህለሎም። ደሓን እታ ጀበናና ኣላ፣ ደሓን ንስተያ ቀስ ኢልና ኣጆኹም።